عندي بزعبا زي من قصقاسات ناي وقعات زكايد زلو نهزبي ارترا تقام ديو اي تقام ازي كوغوطس اي ناناسي قودا اينا ديو ولا تقام اينا كم ارتراويا بوق دي خد فتح زبلي وتر استاين لو عندي قال عالمسي تواقع يلان يعني ኤርትራውያን ራህ ኢትዮጵያን ኤርትራን ግን ሰብሕቡ አጀንዳ ስለዘለው ዋን እዚ ጥፋትናይ በፍላይ ጥፋትናይ ህዝብ ኤርትራ ስለ ዝደሪ ሕቡ አጀንዳ ስለዘለው ዋን እዚ ሓደ ሰብ እንዲው ሰዲድለ ግን እዚ ብዛዕባ ናይ ካናዳ ካምፓኒ ዝገበረቶ ብዛዕባ ናይ ወርቂ ኩሉ ማዕድናት ሓንቲ ካምፓኒ ኣብ ተኾና ቲራቶ ብስመራ ማለት እዩ ማለት ኣብ ኤርትራ እዚ ድማ ብዓለም ከም ገበነኛ ስለተወሰደ ክልተ ሪፊጂ ዝነበሩ ካብ ኢትዮጵያ እውን ገንዘቦም ወሲዶም ኣብ ካናዳ ነብሩ ኣለዉ ማለት እዩ ኣብዚ በዓል ኤልሳጭሮም ኣነ እገረ የላ ብዙሕ ተንንያት ክትወስደሉ ኢላ ግን ንሳ ኮነትን ገይራቶ ኣፀቢቕናት ውሽጢ ስለንፈልጥ ማለት እዩ ሽዑኡ ተቃውሞ ሂብናኩም ኢና ብዛዕባኡ ማለት እዩ ምሕሳው ኣፅቡቕ ኣይኮነን እዩ ዘይግበርካዮ ገይረ ምባል ነውሪ እዩ ምክንያቱ ውዒል ሓዲሩ እቲ ናትካ ታሪክ ክዝረብ ስለዝኾነ ዘይግበርካዮ ገይረ ኢልና ክንየት የብልናን ኢና ኣብዚ ክንጥንቀቀሉ ዘለና ማለት እዩ ስለዚ ኣነ ሰብ ስለዝሰደደ እምበር ኣለኒ ዶኩሜንት ገይረ ሒዘዮ ከም ዶኩሜንት ስለተታሒዙ ዘሎ እቲ ጋቨርንመንት ናይ ካናዳ ብስርዓት እዩ ተታሒዝዎም ነቶም ካምፓኒ ነቶም ክልተ ሰባት ኣብኡ ዝሰርሑ ዝነበሩ እውን ጋር ናይ ነብሶም ተዋሂቦም እዮም ተኸፊሎም እዮም ማለት እዩ ስለዚ ኣብቲ ሰዓት እቲ እውን እታ ካምፓኒ እቲ ጋቨርንመንት ኣፅይዋ እዩ ናይ ካናዳ ብርዮ ዝተገብረ ነገራት እዩ እዚ ንክትርድኡ እቶም ድሕርኩም ትፈልጡና ማለት እዮም እቶም ድሕርኩም ትፈልጡና ዘለኹም ሕጂ ብፍላይ መንእሰያት እዚ ካብ ነዊሕ ግዜ ፖስት ገይርናዮ ሰዓን መንባብኩም እዩ ኣነ ብዚ ላይፍ እዚ ሕጂ ሳልሳይ ዓመት እየ ኣፓርቶ ግን ክንደይ ዓመት የ ገይረ ማለት እዩ ኣብኡ ርእቶየ ዘንብር ዝነበርክ እየ ስመር ንርእሲኡ ክምስረት ከሎ ኣነ ዋኑ እየ ናተይ ፌስቡክ ኤሪትሪያን ወመን ሶሊዳሪቲ ዝብል ብዙሕ ሰብ ዝእከቦ ዝነበረ ባዕለይ ዝውንኖ ዝነበርኩ በዓል ተስፍኦም መሓሪ ናተይ ኣድሚን እዩ ነይሩ ኣብቲ ናይ ኤሪትሪያንስ ወመን ሶሊዳሪቲ ዝብል ዝነበረ ማለት እዩ ባዕለየ ትሬኒን ሂበየ ንዕኡ ኩሎም ዘንበዓል ውልያን ናተይ ኣድሚናት እዮም ነይሮም ንዕኡ ዓፂኢና እምበኣር መንእሰያት ከተካይድዎ ኢልና ንዕኡ ዓፅየ እቲ ኩሉ ናተይ ኣድዮን ሒዘ ናብ ስመር ናምበር ዋን ዳኣትኹ ማለት እዩ ኣባላይ ነበርኩ ግን ኩሉ ግዜ ኣነ ምስ መንእሰያት ኮይነ ኣባል ኮይነ ገልጠምጠም ክብላ ይደሊኒ ምስ ዕድመይ ክኸይድ ዘለኒአ ግን ነቲ መንእሰይ ኢንኮሬጅመንት ይገብር ማለት እዩ ተባብዖ እየ ሕጂ ኣብዚ ድማ ኣዶ ናይቲ መንእሰይ ነረፍቲ ሰዓት እቲ ማለት እዩ ግን ኩሉ ምስ ረኣኹ ምስተዓዘኩ ድሓር እዮም መፅኦም በዓል ኣምቸ ዝበሃሉ ድሓር እዮም መፅኦም እዚኣቶም ድሓር እቲ ኩሉ ሚድያታት ናይ ፓልቶክ ድበዝሐ ቅድመይ እኳ ዘይኮነ ዳርጋ ብሓደ ኢና ከፊትናዮም ተበልኩ ሓሶት ኣይኮነን ሓደ ዶክተር የዶ ገለ ዝብል ነበረ ካብቲ ቁዋም ኣምቢረ ድብል ዝነበረ ሓደ ፅሉል ከዓ ነይሩ ማለት እዩ ኣብቲ ናቱ ይኣቱ ነይረ ኣብቲ ናተይ ከዓ ይኣቱ ነይሩ ማለት እዩ ድሓር እዮም እዞም በዓል ስመር ዶ በዓል ሕድሪ ጀጋኑ ዶ ሽንጫር ዶ ትብልዎም ዘለኹም ድሒሮም ዘበሉ እዮም እታ ቀዳሚቲ ስመር ዝተባሃለት ውድብ ዘይኮነት ማሕበር ዘይኮነት ወይ ጥርንፍቲ ዘይኮነት እታ ስመር ትብል ቃል ስመር ኢልኩም ኣዛርብዎ ነዚ መንእሰይ ዝበልኩ ስለምንታይ የዛርብዎ ኢለ ብዙሕ ተጎዲኡ መንእሰይ ስለዝረኣኹ ማለት እዩ ኣብ ጉዕዘይ ክንቀሳቀስ ከለኹ ክሳብ ኤሮጳ ከይደ ክሳብ ኩሉ ነገር ገይረ ንብዙሕ መንእሰይ ተራኺበ
ዝመፀኩሉ እዋናት ፍቲ እዋናትቲ ተመላሊሴ ንኤሮጳ ሕጂ ክሳብ ኦፐን ኮይኖም ዝተዛረቡኒ ኣነ ሰብቀት ኢለ የድበሉኒ ኣካላት ኣለዉ ማለት እዩ። ግን እዞም ቆልዑት እዚኦም ከመይ ገይሮም ሰብ ይቆትሉ ነይሮም እንታይ መን ይኸድ እዝዞም ነበረ ኣብዚ ሕጂ ይዛረበሉን እየ ምክንያቱ እዞም ቆልዑት እዚኦም ከም ሓደ ቪክተም ገይረ የድወስዶም ኣነ እንታይ ቪክተም ማለት ብዱላት ግበር ተባሂሎም ዝገብሩ እንተዘጌርካ ዓዚ ኣንዓኸ ናብ ርእስኻ እያ ወይ ንፀላታት ወይ ከምዝሕነቕ ወይ ከምዚ ብዙሕ ነገር እዩ። ኣብ ኤርትራ ዘይተፈፀመ ነገር የለን ዘይተዘርበተ ዘይኮይኑ ሕጂ ንዞም መንእሰያት እዚኣቶም ተራፒ ንክኾኖም ንበዓል ወዲ ንጉስ ኣብ ውሽጢ ተኣኻኺድና ኣዛርብዎም ክነፍሰሎም ኢለ ምክንያቱ ምዝራብ ምንፋስ እዩ። ክነፍሰልካ ከሎ ኣብ እምሮካ ኣይኣትውን እዩ። ኣብ እምሮኦም ውን ዝኣተዉ ብዙሓት ድሞራላይ ዝኾኑ ማለት ሞራሎም ዝወድቁ ሰባት ብዙሓት ስለዝተዓዘብኩ ነዚ ድማ ንኣእምሮኦም ክሕከሙ ክብል እዚ ነገር እዚ ጌርናዮ ማለት እዩ። ኣብኡ ድሓር ትርሓስ ተይጨውያ እያ ኣብዚ ኩሉ ግዜ ትሰርሖ ሳምባዲ ይጨውየ እትናተይ ምክንያቱ እንታይ ድሞ ክብል እየ ኤርትራዊሲ ብጀካ ተንኮልን ክፍኣትን ካሊእ ወላ ሓንቲ ይረኣ ኩሉን እየ ክሳብ ዛ ሰዓት እዚኣ ማለት እዩ። መን ኤርትራዊ እውን የሸግረኒ ማለት እዩ። ግን ስለምንታይ የኸኸምኡ ገይረ እንድሕር ኢልኩም ድማ እታ ኣብ 2017 ዝቐረብክዋ ብእንግሊዝ እንድሕር ዘይብልኩም ኮይንኩም ክሰደልኩም ይኽእል እየ ብእንግሊዘኛ እዩ እታ ትግራይ ትግርኛ ስለተዓዘብክዋታ ነገር መን ብድሕሪት ዘሎ መን ይፀላ እየ ኣብ ዝብል ንዓይ ይዕግብሲ ከመይ ገይረ ንህዝበ ይዕግብ እዩ እቲ ናተይ ድንቀሳቀሶ ነበር ክፍቲ እዋነቲ እንደገና ናብዚ ፌስቡክ ደምፃኽዎ ማለት እዩ። ሕጂ ነፍስኻ እተደይ ዕጊብካዮ ንሰብ ክትዕግብ ኣይትኽእልን ኢኻ። ነፍስኻ ዘይዓገብካ ንሰብ ክትዕግብ ኣይትኽእልን ኢኻ። እንታይ ደኣኒ ደንበ ዕግርግር ኮይንካ ኢኻ ትነብር ኩሉ ግዜ። ኣብ ኤርትራውያን ድማኒ ወላ ሓደ ቁም ነገር ዝገብር ክሳብ ዛ ሰዓት እዚኣ ተኣኪባ ቁም ነገር ዘይትገብር ህዝቢ ኣበየሎ እንድሕር ኢልካ ብኤርትራ እዩ ዘሎ ረኣይዎ። ንምንታይ እዚ ምፅኢርኩም ኣብ ኢትዮጵያ ድካየድ ዘሎ ረኣይዎ ሓደ ደራፋይ ተቐቲሉ 4 ህወት ተቐቲሎም ብድሕሪ እዩ ማለት እዩ። እዚ ሽሙ ከይተረፈ ናይቲ መራሒ ስናይፐር ዝበሃሉ እዞም ጨመቲ ካብ ኤርትራ ዝኸዱ ኣትዮም ኣለው ኢልና ንጊርናኩም ነርና። እዞም ዝቆትሉ ሲ ኣትዮም ኣለው ኢልና ንጊርናኩም ናቶም ሓላፊ ዋና ናቶም ሓላፊ ተቀቲሉ ኣሎ። እንደገና 3 ሬሳ ድማ ብድሕሪት ስዒቡ ናይዚኦም ኣሽማት ኣይተገለፀን ዘሎ ክገልፅዎ ክኦን እዮም ኢትዮጵያውያን ወዒሎም ሓዲሮም ማለት እዩ። ስለዚ 4 ሬሳ ንኤርትራ ከይዱሎም ማለት እዩ። ሕጂ ደቆ ኦሮሞ ይኹኑ ዋላ ኣምሓሩ እውን እንተበልና ይኹን ተጋሩ እውን እንተኾን እንተበልና ሓሶት ኣይኮነን እዩ። ተኣኪቦም ዩኒቲ እዮም ዝፈጥሩ ንነብሶም ይከላኸሉ እዮም ከምዚ ይሓልፍ። ንሕና ግን ከይንእከብ ንሓደ እንዳነፀልና ነቲ ሓደ እንዳበልና እዚኦም ድኣ እዚኣ ድኣ እዚ ግኣ እንዳተባሃልካ ስለትኸይድ ኣይትዕወትን ኢኻ። እንታይ ድኣ ኣብ ዘረባ ተሓድር። ህዝብካ ግን ይጠፍእ ሃገርካ ከኣት ቁማር ትበሃል ማለት እዩ። ድሓር ኣስላማይ ክርስትያና ኢልና እንድሕር ተዛሪብና ው ከመይ ኢልክ እዚ ኢልክ ትዛረብ ትብሉ ማለት እዩ። እዚኦም ኣስላም እዚኦም ከይመፁ ኢልካ ከዓ ትግራይ ትግርኛ ትፈጥር እንዳፈጠርካዮ ዳሞ ከመይ ገይረ ኣነ ዝዛረበሉ ክዛረበሉ ኣለኒ ነዚ ህዝቢ እዚ ሲ ክንደይ ዶም ቀይራ ድመፀት መንእሰይ ስል ኣብዚ ዓለም እዚ መን እዩ ክነግሮ ዳሞ እዚ ናይ ንባብ ሽጉር ኣለዎ ናይ ርድኢት ሽግር ኣለዎ ደስኪሉ ዝመፀ ኣእምሮ ኣለዎ ጭቃ ተወቲፍዎ ዋላ ትኳን መይትዎ ተበልኩ ሓሶት ኣይኮነን መን እሞ ዳኣ ክረድኦ ድሓር ንዓይ እንታይ ተባሂለ ብዚ ሰዓት እዚ ትግራይ ትግርኛ ብዛዕባ ትግራይ ትግርኛ ምስ ተዛረብኩ ታሪክ እቲ ሃይማኖት እውን ክራኽብ ከምዘይክእል
አፄ ዮሐንስ እውን አባ ሐጎ ንኢሳያስ አፈወርቅ ኢለ ኣብ 2018 ነጊረኩም ማለት እዩ ኣብ 2020 ድማ ፋሚሊ ትሪ ምፅ ኢልኩም እንታይ ኢለኩም ኣብቲ ሰዓት እቲ ወለዶ ናቱ ከምፃልኩም እየ ኢለኩም ምሳይ ነይሩ እዩ ክዝርግሓልኩም ግን ሽዕንሽዑ ክዝርግሓልኩም ምስቲ ሃንደበት ድኾነኩም ኣትኹም ኣብዚ ዓለም ሃንደበት ድኾነኩም እቲ ነገራት ኣነ ምስ ተዛረብኩ ኣፈይ ምስ ከፈትኩ ማለት እዩ ግን እቲ ስራሕ እንዳተሰርሑ ከሎ ንክንደይ ዓመት እዩ ኮ ተሰሪሑ እዚ ግን ኣብ ኣነ ከምዚ ገይረ በሎኹ ምሰበልክዎ ግን ኣሰንቢድኩም ሲ ንሞት ፈሪድኩም እኒ ንሞት እኳ የተፈሪደ ሕጂ ኣነ ደ ፅሒፈ የ እዚ ታሪክ እዚ ኣነ ደ ተዛር እዚ ታሪክ እዚ ኣነ ደ እቲ ኣድዮ መሊአ ዮ ዘለኹ እቲ ታሪክ እዚ ኣነ ደ ወልድኣ ወልደ ማርያም ፓርት ኦፍ ዚስ ክብል ከለኹ ኣነ ደ ከምኡ ዝብል ዘለኹ ፃዕዳ ደይኮነትን እያ ከምኡ ትብል ዘላ ኣብቲ ኣድዮ ማለት እየ ሕጂ ስለምንታይ እዛ ኣድዮ እዚኣ ኣብፂኺ እያ እስኪ ዘይትፈልጥዮ ብዙሕ ነገራት ኣሎ እዎ ብዙሕ ነገራት ኩሉ ክእል እዩ ኣነ ዳ ኩሉ ዶ ክፈልጦ ጠንቋል ዲ ኣነ ብዙሕ ነገራት ሕልኽልኻት ከም ዘሎ ፈለጥ ግን እቲ ኮር ናቱ እንተምፂኻዮ እቲ መሰረት ናቱ እተደ ኣምፂኻዮ ብኢኻ ክትነቅሕ ትኽእል ብኢኻ እንታይ እዩ ድስራሓልካ ዘሎ ብድሕሪኻ ክትፈለጥ ትኽእል ኮር ናቱ እዩ ዘድልየና ኣብዚ እንታይ ትብል እዚኣ ሓፍትና ጓሎሮሞ እንታይ እያ ትብል ንዓና ዘድልየና ትብለላ ነዚ ኣብይ ዝበሃል ነዚ መሽረፈት ትበልዎ እዚኦም ተጋሩ መሽረፈት ክንብሎ ድሓን ክትፈልጥዎ መታል ንመሽረፈት እንታይ እያ ትብሎ ዘላ ንዓኻ ይኮናን ክንቀትል ሕጂ ትብሎላ ወይ ድማ እቶም ናብ ሕጊ ምፅኢና እዮም ኢልካ ቶም ፀኦም ድኻታት ንዖም ኣይኮናን ኢና ንቀትል ኢላ መሰረት ናይዚ መን እዩ ኢልና ኢና ፈሊጥናዮ ስለ ዘለና እቲ መሰረት ኢና ክነጥፍእ ንደሊ ቅድም ኢሳያስ ኣፈወርቂ ዘእተዎም ሓለፍቲ ናይ ቀትለት ስናይፐር ንዕኦም ነጥፍእ ብኣጌርና ከዓ ንዕኡ ክነጥፎ ኢና ኢላ ድሓር ንስኻ ክመፅኢኻ ጥፊ ኢኻ ኢላቶ እቲ ኮር እንተደየ ጥፊእካዮ እቲ ኣጀንዳ እንተደየ ጥፊእካዮ ሰባት ቀቲልካ ንዓይ መታን ስቅ ክብለልካ ንዓይ ቀቲልካ ሲ እቲ ነገር ስቅ ዝብልካ ይመስለካ ከምኡ ጌርኩም ኣይትውሰድዎ ከምኡ ጌርኩም ኣይትውሰድዎ ኣነ ተቐቲለ እቲ ታሪክ ግን ኣይመውትን እዩ ምክንያቱ ትርሓስ ዝፀሓፈቶ ታሪክ ኣይኮነን እዩ ትርሓስ ኣምፂኣቶ እያ ንህዝቢ ህንኩመበሉ ስምዕዎ እንዳበለት ኣምፂኣቶ እያ እዚ ታሪክ እዚ ድማኒ ኣምሓራይ ይገበሮ ትግራዋይ ይገበሮ ወላ ኢትዮጵያዊ ይገበሮ ኤርትራዊ ይገበሮ ፀዓዱ እዮም ገይሮሞ ፀዓዱ ተመራመርቲ ናይ ፖለቲካ ኣለዉ ብዝዓለም ሓደ ጋዜጠኛታት ኣብቲ ውግእ ዝተዋጋእካዮ ግዜ ጋዜጠኛታት ናይ ዓለም ይመፅዎ እዮም ካብቶም ታብ ዝኾኑ ጋዜጠኛታት ዘምፅዎ ነገራት እዩ እዚ ምስኦም ኮፍ ኢሎም እቲ ፕላን ክስራሕ ከሎ ከም ጋዜጠኛታት መጠን ዶኩሜንተሪ ክኸውን ስለ ዘለዎ ዶኩሜንተሪ ድገበርዎ እዩዚ እስኻ ወዲ ኣብ ኮሉ ግዜ ኮይንካ ወይ ወዲ ሰራይ ወዲ ሓማሰን ወዲ ሰንሒት ወዲ ጅኒዕ ፍሪት ኮይንካ ኢሉ ይኮነን ኣምፂ ኢልካ ደሎ ንጥፍኣት ኤርትራ እዩ ተሰሪሑ ይብለኩም ትግራይ ትግርኛ ኢላ ተቐሚጣ ከመይ ኢላ ኣዚኣ ክጥፍእ ከመይ ኢላ ድሓር ዓባይ ትግራይ ትምስረት መን ኸመስራት ኣ መን ኸኩሉ ነገራት ዝገብር ኢሉ እዩ ደምፃኣልኩም ዘሎ እቲ ነገራት ንሱ ስለዝተዛረበ ድማኒ ንሳቶም ስለተዛረበዎ ዶኩሜንተሪ ስለዝገበሩ እቲ ዶኩሜንተሪ ምፅአልኩም ኣምፂአ ድማ ትስእልታትን ኮፍ ኣቢለልኩም ማለት እዩ ከመይ ገይረ ከም ዝተሓሓስክዎ ነገራት ክትፈልጡ ኣብዚ ክንደይ ቁልውላው ሒዝዋ እዛ ሚድያ ኣለና ድያ ትብል ድያ ገለ ትብል ድያ ገለ ትብል ድያ ኣብዚ ናተይ ቀትለት ንክግበር ጥራሕ ዓዲ ምዋህ ተባሂሉ ማለት እዩ ተዓዲመ ኣብ ሓደ ዓብ ሰብኣይ በዚ ጀኔቫታት ዝቕመጥ ሰብኣይ ወዲ ሰራየ እዩ ኣብኡ
ተቀዲመ ብዛዕባ ዝናይ እስላምን ክርስቲያንን ሲ እንታይ ይርክብኩቡ እቲ ክርስቲያንን ኣስላምን ክትገልፅልና ተባሂለ ካብኡ ውለድየ ስለ ዝበልኪ ተባሂለ ነዚ ንክገልፅ ከይደ ማለት እዩ ኣብ ሓንቲ ፌስቡክ ሕጂ እታ ፌስቡክ ኣነ እዚ እንዳገለፅኩ ከለኹ ኣብ መንጎ ኣትዮም ማለት ሰተ ኣብ ዝኾነ ነገራት እዩ ኣብ መንጎ ኣትዮም ብዛዕባ ወልደ ኣብ ወልደ ማርያም ክትገልፅልና ደሊና ኣለና ኣቦና ስለ ዝኮነ ዝብል ከዓ መፅኦምኒ ማለት እዩ ብዛዕባ ወልደ ኣብ ወልደ ማርያም ክዛርብ እንድሕር ደሊኹም ናቶ ኣጀንዳ ሒዝ ክምፅና በሉን ሞ ብዛዕባኡ ክዛርብ ሕጂ ግን ብዛዕባ እዚ ኢኹም ኣምፅኢኩምኒ ብዛዕባ እዚ ክንጭርሽ ኣለና ካልኣይ ግዜ ክመፀኩም ይኽእል እየ ኣብ ዝበልክዎም ከምኡ እንዳገበርክዎ ከለኹ ቴክኖሎጂ ኣሎ ብዛዕለ ብቴክኖሎጂ እኳ እዩ መን እዩ ዝበሃል እዚ እሳማ ብላደን ዝጠፍአ ብቴክኖሎጂ ብድሕሪ ዝሰለየ ሰብ የለን እዩ ክትፈልጡ ዘለኩም ቴክኖሎጂ ጎግል ዝበሃል ኣሎ ስናይፐር እውን ንስኦም ዝጥቀሙ ኣበይ ትነብር ኣበይ ተብል ቤን ገዛ ኢካ ትኸውን ኣብታ ውሽጢ ገዛካ ከማኒ በታ ፍኒስትራ ጌርካ ቤንቤን ኣበናይ ሩምቲ ክእይድ ከማ ትፈልጥ እያ እዚኣ እዚ ምፅኦም መፅኦምኒ ሕጂ ብከመይ ክትፈልጥዎ ትኽእሉ ቀጠልያ ሕብሪ እዩ ዝህበኩም ንሱ ንኩልኩም ኣብ ፖለቲካ ትንቀሳቀሱ ክትጥንቀቕሉ ዘለኩም ማለት እየ ቀጠልያ ሕብሪ እዩ ዝመፅእ እቲ ሰብ ቆቢዕ ፀሊም ገይሩ ቆቢዕ ፀሊም ገይሩ ገፁ ዘይረአ ኩሉ ዶኩሜንት ገይረ የ ኩሉ ከዓ ኣብ ፀጥታ ናተይ እውን ሓሊፉ እዩ ማለት እዩ ሕጂ ናተይ ፀጥታ ምልክት ተደሂበኒ ነይሩ ኣይፈልጦን እየ ነይረ ኣነ ብፀጥታ ይ ምልክት ተዋሂቡኒ እንታይ ዳ እዚ ነገራት እዚ ኦኬ ሕጂ ኣበይ ከተሰሪሑ ክነግረኩም እዮም ብንፅር ገይረ ብፍላይ ቶም ደቂ ኮሎ ግዛይ ሙሽሙሻት ኢለ ድፀርፈኩም ካብዚ ተበጊሰ እየ ደቂ ኮሎ ግዛይ ከዓ እዮም ገይሮሞ ነዚ ንዚኦም ኮይኖም ማለት እዩ ንወልዲ ኣብ ወልደ ማርያም ክብሩ ግን ኣነ ደምፂ እየ ወልደ ኣነ ደ ፅሒፈ እዮም ኣነ ደ ታሪክ ነገይረ ዘይገበርክዎ ከመይ ገይረ ኣነ ክንየተሉ ይኽእል ኣይንየተሉን እዩ ግን ህዝቢ ክፈልጦ ስለ ዘለዎ ኣብ ህዝቢ ምፅአ እዮም ሰርች ገይረ ክንፅእ ክእል ሕጂ እቲ ሰብኣይ ምስ ካሊእ ይዛርብ ከምዚ ተጋሪዱ ኣነ ይርዮን እየ ንሱ ሓለፍ ይብላ ካሊእ ኣነ ከ ኣብዚ ንበይነይ ምዝ ሰብ እዚ ናተይ ኣበይ ከም ዘለኹ እታ ካሜራ ከዓ ስራሓ ትሰርሕ ኣበይ ኮይና ንሱ ጀኒቫ ቅመጥ እቲ ካሜራ ድማ ኣብ ዓዲ ጥልያን ነይሩ ኣብ መን ገዛ ኣጊደ ክነግረኩም እየ ሽዑ እውን ነጊረኩም ስለ ዝኮንኩ ማለት እዩ ኣብ ሓንቲ ርእሳ ዝሓመመት ጓል ከባቢ ሰገነይቲ እየ ትብል ኣይዶኖ እቶም ደቂ ሰገነይቲ ይመልሽዎ እዚ እቲ ናይቲ ሚድያ ግን ሽዑ ስለ ዝገለፅክዎ ኣዝማሪኖ ናይ ሚድያ ኣዝማሪኖ ነይሩ እሶም ንዓይ ከምዚ ክስሕቡን ከለዉ ኣነ ከዓ እቲ ናተይ ሴኪሪቲ ከዓ ካልእ ክስሕብ ፀኒሑ ማለት እዩ ኣበይ ካበይ ረኣይዎ ካብ ኣሜሪካ ንዓዲ ጥልያ ዝተዓደምኩ ኣብ ጀኔቫ ዝነብር ሰብኣይ ደቀባት ዝብል ሰብኣይ ዓብ ሰብኣይ ሕጂ ከመይ ኢሉ ድኣይ እዚ እዚ ከምዚታት ዝኸውን ክትብሉ ወልሓንቲ ናቹራሊ ዝሕቶ እዚ ክትሓቱ ቴክኖሎጂ ዘይገብሮ ነገር የለን እዩ ቴክኖሎጂ ዘይገብሮ ነገር የለን እዩ ከምኡ ኢሎም ዝተዛረብኩ እዚኣ ውሕ ኢላ ማለት እዩ እንደገና ፀዊዓትኒ ኣፍኮርስ ክኸይድ ኣለኒ ፀዊዓትኒ እንታይ ሽግር ክኢለ እያ ኣብ ገዛ ክእዩ ከዓ ኢለ እያ ሽዑኡ ክተዛርበኒ ኮላ ርእሳ ኣድኒና ገፃ መታን ከይርኣ ግን እቲ ኩሉ ንብረታን እቲ መንደቃን ገለመለ ግን ኣምፃእ ኣቢለ የ ድማ ኣነ ኣነ ኮንኩን ካሊእ ሰብ ይደምፆ ኣብዚ የቕሬታ ስለ ዝበለት
ሕምምቲ ምዃና ስለ ዝፈለጥኩ ከምዚ ጌርኩም ኣሕዋትኩም ኣይትወድኡ ደቂ ኩሉ ግዛ ኢለ እያ ከምዚ ኣገር ተሓቅፍ ነጊራ ሰኪሪቲ ክንሰደርላ ኢልና ነርና ናብ ገዛ ነጊርና የአና ኣው ኢለ ነጊራ እያ እዛ ሰብዚኣ ሮዛ ትበሃል ሮዛ ድያ ገለ ትበሃል ሓንቲ ሕምምቲ እያ ግን ኣጠልያ ትቕበል ኣብ ገዛኣ ተሰርዩ እዚ ኣኪደ የ ንግረኩም ዘለኹ ስለምንታይ ኣብ ዝብል እንተረአኻ እንታይ ክረክብ እዩ ግን እዚ ብኣሜሪካ ዘሎ ሚድያ ክሳብ ክንድኡ ከምዚታት ዝገብር ሕጂ ኣብዚ ተሓባባሪ ድማ ፖሊስ ናይ ዓዲ እንግሊዝ ከዓ ኣሎ ኤርትራዊ ንዕኡ እውን መጠንቀቕ ታሰዲድና ኣሎ ምክንያቱ ናይ ፖሊስ እዩ ስርሑ ክሰርሕ ዳኣ እምበር እቲ ፖሊስነት ዓዲ ጥልያን ዝሃበቶ ድላዩ ክገብረሉ እቲ ሲስተም ኣይፍቀዶን እዩ ንዕኡ እውን ሂብናዮ ብድሕሪኣ ኣይተመለሰና ሚድያ ብድሕሪኣ ጠፍ እዩ ሕጂ ካብ ኣሜሪካ ዓዲ እንግሊዝ ጀኔቫ ዓዲ ጥልያ ኣነ ከዓ ሚነሶታ እቲ ቴክኖሎጂ ከመይ ኢሉ ከም ዝተኣሳሰር እዩ ክነግረኩም ከጥፍኡካ እንድሕር ደልዮ ብዙሕ ነገር ኣብ ዓለም እቲ ዘሎ ሴኪሪቲ ክገብሩ ከም ዝኽእሉ መን እዮም እዚኣቶም እንድሕር ኢልካ ውሽጦም ተመርመርካዮም ሽግራት ዘለዎም ብምሉእ ሽግር ዘለዎም እቲ ብዓዲ እንግሊዝ ዘሎ ብፖሊስ ኣካዳሚ ዝተምሃረ መንእሰይ ወዲ ትግራይ እዩ ክሳብ ዓዶም ኢና ፈሊጥና ኩሎም ታንክስ ቱ ሃይ ሴኪሪቲ ካብዚ ተበጊሶም እዚ ኩሉ ኣብ ፌስቡክ ገሊፀ የአ ብስእሊ እንዳምፃኹ ማለት ዝርግሐ የአን ህዝቢ ኣብ 2018 ኩሉ ከዓ ከም ዶክሜንት ተታሒዙ እዩ በሉ ቁረቡ ንበልዎ ቁረቡ ንበርምኑ ወይ ንዓይ ወይ ንስድራይ ሕጂ ከንታይ ግብር ኣሎ ንምንታይ እዚ ምፅእ ኢልኩ ሕጂ ድማ እንታይ ይበሃል ኣሎ ንህዝቢ ትፍክረሉን ከጥፈአካ እየ ትብሎን ድሕር ኮይንካ ኣብ ዓለም ዘለካዮ ኣነ ሓንቲ ነገር ክብለኩም ኤርትራውያን ብኣፍኩም ኣይትእፈሩ ኣብዛ ዓለም ዘለናዮ ኣብ ዝተቐመጥካ ተቐሚጥካ ሕጊ ከም ዘሎ ፍለጡ ሕጊ ከም ዘሎ ጉራሓት ክትረኽቡ ትኽእሉ ኢኹም ከተጥፍእዎም ተደሊኹም ጉራሓት ክንደይ ኣጥፊእኩም ኢኹም ካብ ጀርመን ጀሚርካ ክሳብ ዝመንእሰይ ኣብ ኒውዮርክ ድተቐተለ እዚ ዓሚ ኣነ ንኒውዮርክ ዝኸድኩሉ እዋናት ዝተቐተለ እቲ ዘገርም እቲ ዝተኣከብናሉ ኣብ ኒውዮርክ ንስ እዩ እንታይ ስሙ ገይሩሎም ፀኒሑ ማለት ኣረንጅ ገይርዎ ዝነበረት ንሕና ዝተኣከብናሉ ቤት ትምህርቲ እዩ ንስ እዩ ኣረንጅ ገይርዎ ብናቱ ንሱ ግን ተቐቲሉ ተገርዩ ስለ ዝፀንሐ ጥራሕ እዚ ተገርዩ ስለ ዝፀንሐ ብሓደ ዘይረብሕ ጋንግስተር እሞ እዚ ኣብ ኢትዮጵያ በፂሑ መፂኡ ኣብ ገለ ውድባት ኣባል እዩ ድሓር መፂኡ ኣብታ ዝመፀላ እዋን ዩኒቨርሲቲ ተምሃራይ ዝነበረ እዩ መንእሰይ እዩ ራእይ ዝነበሮ እዩ ራእይ ዓብ ክንዲዚ ዝኸውን ራእይ ዝነበሮ እዩ መንእሰይ ኩሉ ግዜ ሓፍ ደድበለ ከመይ ጌርካ ትቁንፅሎ ለሚዶም ምፍቲ ውሽጢ ዓዲ ለሚድኩምሞ ስለ ዝመፃኩም ኣብዚ ድማ ገንዘባት ስለ ዝሰርሕ ብመን ተቐቲሉ ብመን ኣቢሉ ብምሉኡ ንፈልጦ ንሕና ድሓር ቀቲሎም ከንታ ይገብሩ ኣብ ቀብርካ ከዓ በዕሎም ገንዘብ ይኸፍሉልካ ኣብ ቀብርካ ገንዘብ ባ ጉድ ተረኪቡ በቃ ይብሉካ እንደ ሓደ ሰብ ከይዱ ቡን ክሰት መንዓ ክነዘራርበካ ተባሂሉ ካብታ ገዛ ከምዝወፅእ ከመይ ኢሉ ከይዱ ንምንታይ ከኸይዱ ካብታ ገዛ ንክወፅኡ ኣፍ ደጊኡ ከኣትኸሎ ተቐቲሉ ዝሰብ እዚ ተገሪኩም
ኣብዚ ኣለኹም ክትፍክሩ ዝቐንኹም ሕጂ ልንቀነ ማለት እዩ ክትፍክሩ ንምንታይ የዚ ኩሉ ዘምፅኦ ዘለኹም ንሕና ኢና ስማርት ኢልኩም ትኸዱ ንድሕር ኣለኹም ኮይንኩም ትጋገዩ ኣለኹም ትጋገዩ ኣለኹም ኣብዚ ዓለም ልዕሊኻ ስማርት ከም ዘሎ ፍለጥ ኣይተናእስዎ ሰብ መውፅኡ ምእተዊ እዩ ዝፈልጥ መዓት ህዝቢ እዩ ዘሎ ኣብዚ ዓለም ክትፈልጡ ዘለኩም ስቑልና ዲና ተቀዋይምና እስኹም ህግደፍ ክትስዕስዑ ከለኹም እስኹም ንመኽፈሊ እንታይ ኩም ዝበልኩማ ናይቲ ባድመ ድራር ተጋደልቲ ዲኹም ኢልኩማ ድራር ናይቶም ዝቕተሉ ዲኹም ኢልኩማ እንታይ ኹም ኢልኩማ ሞ ቋንቋ ኣለዎ ኣነቲ ቋንቋኹም ከማ ናይፈልጦኒ ባድመ ንህዝብኻ ዘጥፍእ እንዳተሰርሐ ከሎት ውግእቲ ኣብዚ ሳዕሳዕካ ህዝቢ ኢኻ 3,000 ዘዋፀኻ ህዝቢ ኢኻ ንቦንድ ንመታን ሓገዝ ክኸውን ተባሂሉ ኣብ መጨረሽታ ኸይ ቁርባይ ትመሃሮም ዲኹም ኤርትራውያን ኣብ መጨረሻ ክንታይ ኢልኩም ኢሳያስ ኣፈወርቂ ወላ ወያነ ወላ ኢሳያሶም እንታይ ኢሎምኹም ዩዝለስ እዩ ነይሩ ዝውግእ እዚ ኢሎምኹም ማለት ዘይረብሐ ውግእ ኢሎምኹም ክንደይ ህዝቢ ኢርግን መይትዎ ክንደይ ኣደኣ ሓዚና ክንደይ ኣደኣ ወላ ብገድሊ ክርቲታ ዝመፀ ደቃ ሓደ ውላድ ዘይብላ ዝተረፈት ክንደይ ኣደኣ ዋላ ኣብ ገድሊ ሰዲዳ ደቃ ተወዲኦምስ ደቂ ደቃ ዝጠፍኡ ክንደይ ገዛ እያ ክንደይ ገበን እዩ ኤርትራ ተገይሩ እዚ ረሲዕኩሞ እዚ ረሲዕኩም ሲ ብውልቀ ሰባት ቲፎዘታት ኮይንኩም ሕቶታት ስለ ዝሓተትና ኣብዚ ታ ክትፀፉ ለይቀኒኹም ዓዲ ከይትኣትውን ኢኸ ዓዲ ከይትፈጥርን ኢኸ እንታይ ደበየዶ ከነፅ ንተኪኢና እንታይ ደበየዶ ዋ ዘፅነትካ ንድኣ ውሒድ እኳ ድዩ ኣፅኒትካ ንኳ ነ ኢለካ ኣይፍርሓካ ነ ኮ ኢለካ እየ ኣይፍርሓካ ነ ኮ ኢለካ እየ ቅርብ ጥራሕ በል ስናይፐር ኣብ ኢትዮጵያ እንተሰርሐ ኣብዚ ይሰርሕ ኢልካ ግን ከይተሓስብ እቲ ኩሉ ዝጠፍእ ብናይ መን ድሕሪ ባይታ መንግስቲ ኣሜሪካ ፈሊጣቶ እያ መንግስቲ ኣሜሪካ ትፈልጦ እያ ድሕሪ መን ኣብ ዓዳ ገበን ክፍፀም ከሎ ኣብ ዓዳ ኦፍኮርስ ከም በዓል ጀርመን ኣይኮነን ኣሜሪካ ይብለኩም ኣለኹ ተገሪሁ ሰብ ክቅተል ይኽእል እዩ ተጠንቂቁን ፀጥቶ ሓልዩ ኩሉ ሪፖርት መዓልታዊ ዝህብ እንድሕር ኮይኑ ግን ከምዘይቀተል ይኣምን እየ ሚእቲ ካብ ሚእቲ እየ ዝኣምነሉ እዚ ክቀትል ዝመፅእ ካዕባ ክረኽቦ እዩ ከመይ ጌርካ ኢኻ ንሰብ ከተፈራርሑ ምሳና ተሰዲድኩም ዓድና ከልኪልኩምና ምሳና ተሰዲድኩም ጠባ ጌርኩም ዘይትነብሩላ ነዚ ዓለም ኣሜሪካ ኮይንካ ትፍክር እንታይ ስለ ዝኾነ እዩ መስፍን ሓጎስ መስፍን ሓጎስ ኣይትኺድ ዝበሎ ሰብ የለ ከምኡ ይበልና ኒና ግልፅነት ይሃሉ ኢና ዝበልና ብዘይ ግልፂ ስለ ዝመፃኹም ሳሕል ከይድካ እንታይ ኣምፂኻ ጋሃነብ ሳሕል ከይድካ ሲ እንታይ ኣምፂኻ ነብስ ወከፍ ኤርትራዊ ሓዘን ፀሊም ምድርማ ሳሕል ከይድካ ሲ እንታይ ኣምፂኻ ንዓይ ሕጅ ብዚ ምሳይ ተዳላዲልካስ ንዓይ ከተፈራርሓኒ ንኸማይ ድመሰለ ከተፈራርሓኒ ስለተዛረብና ስለ ሓቂ እዚ እቲ ሓቂ ስለ ዝበልና ኣይትኽእልን ኢኻ ክሳብ ትፍፅሙ ክንፅበየካ ኢና ግን ሪፖርት ግን ናይ ነብሶ ከፍና ሪፖርት ክግበር ዘለዎ እዩ ንህዝቢ ቴሮራይዝ ምግባር ኣብ ኣሜሪካ ትዛዓበየ ኩልኩል እዩ ኣብ ገዝኦም ኮፍ ኢልካ ቴሮራይዝ ክንገብር ኢና ፅባሕ ንጎሆ መስፍን ሓጎስ ምሰበለ ብኡ ክትዳሃኹ ኢኹም
نتغارو يخم تمسلو ناو غصكم كيتكم كيتكم طفيكم فليتكم حاديمكم انا نح حماسيني زغد سني كتب الكلخه حد غلطان طرح يدبلك غلطان لك غلطان كعام مدبر لك شم كزحب كما ليت حدون نمن مخانكا يرد اني كابو تبجي سخاي سلس توراجا مرحت الزر هو منشره محكامو صقم كوين نادبركو سلس توراجا مرحتي حزبي كون انا بززب اصلو دونقوره حزب طرح ينزز صعبو نز نغراتسي دونقوره طرح اكلو غزاين تحرت نتغارو تمثل كوين تمثلت تصوات صوات سب نسبي مثل اكلو غزاين تحرت نتغارو نمثل كوين اتا اكلو غزاي ايترخبانيخ اربعت نتبخر الدكاستلي اربعت نتبي اكلو غزاي زيلا ارترايت قوننيا جن صبك كرد كانالك حجت زي عش عشا 8 100 اتم زقف السبعه يوم توحيلنا اربعت نتبي 8 100 تم زقف 10 100 ام تنطيات من يوم تم 10 100 مسخا خوينم سبع دشطو مسخا خوينم نراشايدا زوبو مسخا خوينم تگرنا تيو از شهاي زگي يطفا زبر تگراين تگرنا نحتنا ايو اتم تگاروگين اتم عبدوب زلوگين يخيدو كل گزاي زتبر ازدي تنابك مخط مستر چربحبح چربحت راح يخبلكم زدلي بحقي هما ازبي كم زلنا بقدامه تبنسيبي هما ازبي هماق حزبي نزي ناصنة تايكون نزبليو نزي حرنة تايبليني كرغاص قالو بخالوت مش بحماسين بسراي بكلو غزا بخالوت كرغاص قالو اذا حجر زيا ني ارتراخت كون يبلا اي بلانيا مخنياتو قالسنا ترغم قالسي زيردؤو حزبي متمالك مالي مسجدف كوينكا ندق سبات زنصلكا وتشز انتك اخبلنا قنيو مسفن حغوسسي تنصيل حسوت حسوت تنصيل يفلطن مسجدف زشكع زصنحي اذا اكل زيل كويلكم حسوت نكاتا تولص ان احنا انا ننوح غزياتات غدفناتي اي تاتونا انا صبو علم الله صدم يالا اغم يلا متاكد قال ان دي خا ايتخال ان افتي معلمو بصح شبه تزربل تاكد تشك خا حجت كان حجي زنقو زبسي احضرنا قلت امس لزخونك انت لك ادم حجي خا تزربك هيا زوم دقبات يمصلو حماسين تسو زوم دقبات تمصم بزي ام كم ترغص كاخت امن عليك اسخه ودبات يتبل ايكون كان ودع له لا يخسخه ودع له لا يخا ودم بيعها ودبات تتخو حد كاب ودبات كم زي يتزرب يلني حد ودبات يزبل نمنم اكل نمنم اورجا اي ثينك فيني تايدا ناي بحقوتاتنا نكبر يزبلك نمنم اي ثينك فيني نحنا دينا دنبي عيناكم حجي رأسكم كم زي لخزوركم زدل زلس نحنا دينا تو بروفيسر ناتكم ديكونا نسو مس إتبيا صريحو مس هاي السلاسي مو قلو إرترا كتنتسأل يبلاني لو زأمن أمي جرش تاها أبقى بلكانو إرترا مس إتبيا تحاويسان تريئ كي موتكو خلوكو زبلكا نحنا خاب قندر حماسين زبلنا كاب قندر زمتانا كاب دك دنبيا إناز بلكا ترحس دي ألقي بها الكازي ندقى نحجيغ سادة إلنقاني نخني أتوف توشتكم أفتر رؤسكم كأطو يدر يلخوز نقراتسي حق انتم تسعنا فلا لغم تبلونا
دلاكم نسكم دما نتاكد حجته بلو لهم تاكبوا قدام استاي دي ليكم ترحس متنا اي نفسه يزقبر حماسين تاكب سرايا تاكب سرحي تاكب من ناس زسانا معكم اكان كلكم تاكبوا تاكيبوا دصنحي زتنكو فصب يلاني تاكيبوا دصنحي ابوشط زله جبل كم صو قليل لكم اسي ايبلكم من دي كاب كاب عصر شمنتي 2010 شمنت حساب ساعه زين دي زرب صنعكم ندير تاكيبنا طرحيو من زراد هذا ان ندير تاكيبنا طرحينا اب حاده طلع ما خمت نخل زبلكم ام مسفن حقوس دعتا يتكبر دالو نمتا يحل ما عند خبز ابو استرب زلخو خمس لكم يا كونكشن اتخرخوا بزق النجرات حج ابتقفكم كدربي مسفن حقوس كان من يتنصلو اواسا ايز نبره وانا خوينو بزي اتو بزي وصو بزي كيدو زبل زصنه اجرمن زقطولو بو تواسي ام زخدو ابي كوينيو ابي كوينيو زتنصله كل غزي ابزنا سويدن زلا تي في كل غزي متصنير خنت عمت من يخنصيلو نحنا سابقلتو كي عدمنا يندينا تنصلو نيرنا مالتي اتا نصلاش من رأسيقا وانا قدي كونني نتم حماسيني نتم حدقلتو تحمدو لكم رأسكم حميمكم سي نحنا سيكيريتي تمهيرنا دو هندسة تفتئرنا دو تشينكيرنا دو تبلا عبزي قنا يتندساني خاتا نقر عبزي أميركا يتندساني خا كل قاعد تدهريكم علنا ترحاس تزاربكم على حانت ترحاس حانت زأمن الله ودي حقري كبد الله يدليني مال أختيني صدر لي تتقع زي أحمل أختي تتقع مال حاسك لو لوي بلالو ناي مفررحات ناي ترورايز مقبر يقيد الله ندنا أرقتي لهم دماغو تمالي دهر بعدمه قتيلهم زمطو ازي كلو غزايندي ازي سرايتايندي ازي سرايتايندي ازي كلو غزاي ازي حماسيندي اندا تبحل زقاتلكم مرحتي ابزلو مسخو سونك اي محجن اسدق فدرلو تگراي تگرينيا سبحالو مالچ تا تگراي تگرينيا وانا اي ان تطفات نحزب ارترا بوغوبي امصيلكم زيبلكم ترليهم نعيحتو نخسدلكم انجليشيكي تكرنيا انجلش سيت قلت تخونكم انا تي انجلش بدم بغيري اترجمه بتكرنيا غير قال لكم نفتي زحلفه ناي 2010 شمنت ما اخيتكم سمو يا بعد ولد ابو ولد مريم حماسين سراي اكل كزاي تاكيكم نترحسكم تطفوا وادريكم بتين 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 كوينكم مالتي ايت اوتكم اغاليتكم شير غيريو تي ناتكم كاميرات شير غيريو كتفطم هذا مالتي من سلاز خد كايخا من يخمن السخن حدد ما نتايلو زيون ود حماسيني ابزل الحج تقارد تاقيرومنا سكيرومنا يقلنا مرحت تقاركي نهزب ارترا كم زدكم كيرومنا ملسخ ذكا معليتي السخة نبسخة كندئكم تم سلاسة شيح كاب تقارو وسيتكم زمت أخوم نسخة زبالعكا يزقني ترحس عيتوك سعونيا ويحادي عيب سعونيا زي عطفلت إيداليا كالوخ قبو سيتكم تقارو حياوتيم تقارو حواتنا يمكتب لنا كتردونا يتخلوني تقارو حيا ودي حواتنا دي تواسيبنا تواسيبنا يمدي نفلد تساقيم يبلنا مسهز بتقرأي كونا نجين زربانا نحنا
ውችስ እቲ ሓጨውጨው ዝብሎ ዘሎ ድማ እቲ መደበር ዝበሃል ናይ ብሓቂ ሽሙ እኮ ሂቡ ዘሎ ነቲ ነታ ሽሙ ሲ መደበር ዝበላ ሚእቲ ካብ ሚእቲ በፃብዕተ ይፍርመሉ ናይ ብሓቂ ኣብ መደበር ስ ክትዳማ መፅውን ኣይትኽእልን ኢኻ መደበር ትፈልጥዎ ዲኹም ቶም ደቂ ስመራ ኳሕ ኳሕ ጨርባሕ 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 ኣብኡ ንድሕር ኣትኹም ሲ ምስ መሓዛኹም ወይ ምስ ገለ ንድሕር ከይድኩም ወይ ምስ ስድራኹም ንድሕር ከይድኩም ትራዳዶ ዶፍቲ ውሽጢ መደበር ኣይትራዳዶ እንታይ ኻ ትብል ዘለኻ ኣብቲ ኸቢ ልክዕ ጨርባሕባሕ ናይ ብሓቂ ሽሙ ጨርባሕባሕ ኢንጂነር ዘይኮነ ጨርባሕባሕ እቶም 20% ኸ ንመን እዩ ዘብሎም ንበዓል ወዲ ሓጎስ ዘይ ፅሩያት ከም ሽምፕላ ኣኮሎ ግዛ ኢሉ ክፅጋዓና ዝደሊ ማለት እዩ እዞም ዘይ ፅሩያት ከም ሽምፍላ እሶም እዮም ቶም 20% ጥዑያት እዮም ዝብለና ደሎ እቶም ፅሩያት ደቀባት ኣስላምና ክርስትያንና ግን ፅሩ ህዝብና ክንጎድእ ዘይ ንደሊ ዓበይ እምበር ብዘይገድስ ኤርትራ እንዳበለና ጠፋእና ኤርትራ እንዳበለ ሓዋሓውድ ጨኑ መንእሰይ ዝጠፍአ ብተጋሩ ክተተጋሩ ኣሕዋት ኮይኖም ቀሪባ እያ እታ ግዜ ኣሕዋት ምዃኖም ተረድአኩም ቀሪባ እያ ቀሪባ እያ ኢሳያስ ኣፈወርቂ ዝገብሮ ዘሎ ኣብ ኣዲስ ኣበባ ብኢትዮጵያ ኣትዩ እቶም ስናይፐር ናቱ እቶም በብለይቲ ክቆምሉ ዝሓድሩ ወይ ክለቕሙ ዝሓድሩ ኣካላት ንኢትዮጵያ ዘእተዎ ክልቆም እዮም ከም ኤርትራዊ ሎቕመፅመፅ እንዳበለ ዝኸይድ ኣይኮነን ህዝቢ ኢትዮጵያ ክትፈልጥዎ ዘለኩም ከም ኤርትራዊ ሎቕማፅ ኣብዚ ንዓኻ እንዳቐተለካሲ ትርሓስ ተዛሪባ ከመይ ዲኣ ገይረ ኣቶም ፀቕ ዘላ ኢልካ ኣብ ኮምፒተረይ ዲኻ ደይተኣቶ ኣብዚ ዲኻ ደይተኣቶ ኣብዚኣ ሕጂ ኣትኹም ኣለኹም ሰርች ከይገብር ግን ኣይትፈልጡንን ኢኹም ኮይለኩም እየ ኣይትፈልጥዋን ኢኹም ትርሓስ ትርሓስ ኣብዚኦም ትርእዋ ደለኹ ትርሓስ ኣይትፈልጥዋን ኢኹም እዚ ተዓፅኻዮ ዋላ ኮምፒተር ተዓፅኻዮ ዋላ ገለ ተዓፅኻዮ ዋላ ንፌስቡክ እንተሓስኻ እንተበልካ ኩልና ፖቲሽን ጌርና ንዕፀዋ ተደበሎ ኩሉ ኩቱ ገይሩ እዩ ኣይከኣልኩምን ኣይትኽእሉን ኢኹም ኣብዚ ዓለም ዘለኽዎ ዓዲ ሕጊ እዩ ንህዝቢ ድማ ተሮራይ ዝገብር ቃላት ኣይጥቀምን እያኒ ሕጊ ብሕጊ ተቐይዳ ትኸይድ እያ ትርሓስ ብሕጊ ተቐይዳ ትኸይድ ስለ ዝኾነ ድማ ሓደ ጨምላቕ ብደም ዝተጫማለቐ ሙሉእ መዋእሉ ህዝቢ ኤርትራ እንዳተጓሓፈ ክመፅ ከሎ ስቕ ኢሉ ድረኣየ 20 ዓመት ሓንቲ መዓልቲ እንታይ ኮይኑ ህዝበይ ዘይበለ ንዝተኣከቡ ውድባት ፋጭንግራህ ዝእቱ ዝፀንሐ እውሕጂ እውን ክደግሞ በቶም መስፍን ሓጎስ ርእስኩም ሰኺብኩም ዘለኹም ማለት እየ ሓማስ እዮ ኩሉኹም ኣይኮንኩምን ኢኹም ኣፍርሓኩምን እየ ይብለኩም ከ ገንዘብ ኤርትራ እኮ ኣብ ኣሜሪካ እዩ ደሎ ብመን ይካየድ እኮ ንፈልጥ ኢና ኣሜሪካ መንግስቲ ምትፈልጥ እያ በዚ ጋጣሚ ክነግረኩም ይደሊ ሕሽኩ ክብለኩም ኣበይ ከም ትበፅሑ ጥራሕያ ትከታተል ኣሜሪካ ከምዚ ናትካ እናጠረጠ ዝኸይድ መንግስቲ ይኮነን እናጠረጠ ዝኸይድ ህዝቢ ይኮነን ደሎምዚ ሕጊ ተቐይዱ ሕጊ ፈሊጡ ዝኸይድ እዩ እዚ ክትርድኦ ኣለካ ኣሸሓት ከፊ ኢልካ ሰኪሪቲ ሃይር ክገብር ይኽእል እዩ ኢሳያስ ኣፈወርቂ ብኣሜሪካ ገይሩ እዩ ከዓ ኣይተዓወተን ኣይትዓወትኩምን ኣይትዕወቱን ከዓ ይኹም ኣብዚ ኣይትዕወቱን ኢኹም ኣብ ኤርትራ ጥራሕ ይኹም ሰብ ተሓንቁ ተሓድሩ ሙሉእ ለይትን ቀትር እዚ ከሎ ግዘታይ እንዲ ክጠፋእ ኣለዎ እዚ ሰራይታይ እንዲ ክጠፋእ ኣለዎ እዚ ሓማሴነታይ እንዲ ክጠፋእ ኣለዎ ሓንቲ ፋሚሊ ኣትቐትል ዘላ ሓንቲ ፋሚሊ ድማ ካበይ ናበይ ተጫናንያ ትኸይድ ኣላ
ናታ ውላድ ማን አትማን ኮይኖም አብዚ ሐዘፍዘፍ ኩብሉ ይውሉለው ቶሮራይዝን ህዝቢ ኩጓብሩ ንኹልኩም ድማ አርቺፍ ጌራኩም ሐምሽተ ዓመት ትጽበዮም ኣብ ሐምሽተ ደቂቅ ድማ ተጸጉዖ ተኣልዮም ዝብል ቃል ቶሮራይዝ ስለ ዝኾነ አርቺፍ ጌራ ከአን ሓቃቡ ንመን ምዃን ከዓ ፈልጥ እቲ ሓውካጊ ተኣርም በሎ ተኣረም በሎ ህዝቢ ኩሎ ግዛ ንተጋሩ ክህቦ እንተዝደሊ ነይሩ ምሳኻ ኮይኑ ምስዋዓ የድልየኒ ነይሩ እዚኣ ክትፈልጥ ይደልየካ ምሳኻ ተፀጊዑ ክስዋዕ ኣይምንተበለ ግና ታ መራሒት ኣብኣ ነበረ ደቂ ኩሎ ግዛይ እዚ እውን ደጊመ ክብል ካራ ዘብልሕዋ ኣብ ልዕሊ ህዝቦም ካራ ዘብልሕዋ ተኸራሓ ጎዲማ መፅያቶም ንቶም ደቂ ኩሎ ግዛይ ስለ ወዲ ኩሎ ግዛይ ስለ ዘይተስአ ስለ ወዲ ኩሎ ግዛይ ዓገብ ስለ ዘይበለ ሕዋቱ እናጠፍኡ ከለዉ ጅግንነት መሲሉዎ ሓፂር ስረ ገይሩ ከምዚ ክብል ከሎ ህዝቢ ኩሎ ግዛይ ድማ ኣትኹም ዶ ቆዕወል ፈጥረልኩም ኢልዎ እምበር ህዝቢ ኩሎ ግዛይ ደቁ እንዳተኣሰርዎ ስቁ ኢሉ ምጠመተን ነይሩ ግና ተገዚኦም ብኣኻትኩም ዝበልዑ መሲልዎም ነዊሕ ነዊሕ ክኣይከዱን እዮም ሪኢኹም ምክንያቱ ብሉፃት ኤርትራውያን ዝተማሃሩ ንዓለም ከዳላድልዋ ዝኽእሉ ካብ ኩለናዊ ረጃታት ምሁራት ተባሂሎም ቁማር ተባሂሎም ክልተ ተራዳዲኡኩም ግን ነዛ ውረጃ እዚኣ ኣጥፊእኩማ ሕጂ ክንታይ ኢኹም ደሊኹም ዳ ገሊኣ ናብ ብሩህ መፃእ ኸይዳ ገሊኣ ናብ ትግራይ ትግርኛ እዚኦም መን እዮም እንቋቁሖ ዝፈረየት ኣብ ሳሒል እዮም እዚኣቶም ኣይንፈልጦምን ኢናውን ንክንፈልጦም ውን የሸግረና ምክንያቱ እዛ እንቋቁሖ እዚኣ ኣብ ሳሒል ተፈጠረት እያ ኣብ ናተይ ዕድመ ደሎ ግን ኣብ ናተይ ዕድመ ካባይ ንላዕሊ ዘሎ ህዝቢ ግን ንህዝቢ ኤርትራ ክጥፊእ ኢሉ ኣይኮይን ፍፁም ፍፁምቲ ወደባት እዚኣ ዘይኣምነላ እዩ ኣበይ ይንበር ብዘይከድስ ዓፋር ይንበር ባርካ ይንበር ካብ ጫፍ ናብ ጫፍ ወደባት ንወደባት ከጥፊእ ኢሉ ከበይ ብከስ ፍለጥ ኢኻ እንታይ ደኣ ተገይሩ ሶሪ እዚኣ መፅያትና እንታይ ደኣ ገይሩ ኣውጁ ነዚ ህዝቢ ኮሎ ግዛይ ተዘየጥፊእናዮም ሰላማይ ክንነብርን ኢና እሞ ዚ ገልጣም መደበር ዳ እንታይ እዩ ድብል ደሎ ኣባ ሓጎታተይ ኢሉና ስምዕዎ ከይድኩም ኣባ ሓጎታተይ ንዞም ዓልየት እዚኣቶም ንዞም ህዝቢ እዚኦም ከይተኣምንዎም ኢሎም እዮም ይዕብየሙና ኢሉካ መን እዮም ደቂ ኣሉላ ኣሉላ ኢንዓና ደይፈትወና ሓማሴናይ እቲ ወደባ ከምኡ ይብለን እዮ ተርክ ከባና ይኸይዱ ድምና እዩ ወዲ ኮሎ ግዛ እዩ ንርእሲ እዩ ከምኡ ይብለን እዮ በዚ ዝኣክል ወዲ ደንብያ ምዃኑ ብዘራርቡ ወሲደ እዮ ማለት እዩ ጌና ግን ሰርች ክንገብር ኢና ወለዶናቱ ሸውዓተ ድዩ ንበፅሕ ሽዱሽተ ኣርባዕተ ድዩ ክንፃልኩም እየ ኩልኹም ሓሰውቲ ትኾኑ ኤርትራውያን ንሕና ደቂ ኣባት ዝበልና ክንፅል ንማንም ሰብ ኣይኮንና ደቂ ኣባት ዝበልና ንማንም ሰብ ክንፅል ደሊና ኣይኮንና ንኩሉ ኤርትራዊ ክርድኦ ዘለዎ ዋላ እኳ ተገዚኡ ይምፃእ ብመግዛእቲ እምበር ዚ ህዝቢ እዚ ነቲ ወደርባዓ እውን ሕጊ ደቐመጠ ህዝቢ እዩ ንከይትንከፍ ብወደ ኣባት ከይቀተል ወይ ከይእሰር ወይ ከይጭወ ወይ ንብረቱ ከይውሰድ ዝቐመጠ ህዝቢ እዩ እዚ ህዝቢ እዚ ሰራየት ተኸድካ ወዲ ሰረት ነጊረኩም እየ ንሕና ደቂ ሰረት ምስ በላዋላተነ ዋልድ እንተደኣ ፈኪራ ጓል ሰረት እየ ኢላ ፈኪራ ዋላ ምስ ሓደራ እውን ኣይነብርን እየ ንድሕሪ ኢላ ኣነ ጓል ሰረተ ኢላ ተወዲኣ ማለት እዩ ውሕስ የብላን እያ ኣብቲ ሰዓት እቲ ውሕስ መፂ ዝዓግታ ይብላን እያ እዚ ክትፈልጡ ኣለኩም ነቶም ኤርትራውያን ትምህርቲ ክኾነኩም እታ ጓል ሓማኸይ እታ ጓል ሓማስ እየንከ
ሃማ ቦሉ ክድረሩ ዝበሃለሉ ግዜ ብደቂ ደንቢያ ብደቂ ሓድሽ ዓዲ ዝተፈጠረት ቃል እያ እዚኣ ንህዝቢ ሓማሴና ኣይትውክሎን እያ እዛ ቃል እዚኣ ግን ሃማ በሉ ክድረሩ ከዓ ንብል ነርና ደቂ ኩሉ ግዛይ ኮይና ንምንታይ ኣሕዋትና ስለ ዝኾኑ መን ንመን ክረሓሕቕ ዝደሊ ዘሎ ኣብቲ ትግራይ ዘሎ ሓውና እንድሕር ትብሎ ሓትነኹም እያ ኣዲኹም ግን ንሳኹም ኣላ ሓትነኹም እያ ኣዴኻ ገዲፍካ ንሓትነካ ይትናፍቕን ኢኻ ኣፍኮርስ እንድሕር ኣሕዋትና እዮም ትብልዎም ኮይድኩም ማለት እዩ ኩርስ ኣሕዋቶም ኢኹም ከዓ ቶምኩምኡ ትብሉ ልክዕ ኣለኹም ኣይንጋገይን ኢና ኮ ኣይተጋግኹምን እኮ ኣሕዋትኩም እዮም ኮ ሕውነት ከዓ ሕማቅ ማእስ ኮይኑ እቲ ሕማቅ ጠበያትኩም ግን ሕውነት ጌርኩም ከመይ ጌርኩም ንደቂ ሓማስየ የሚን ኢልኩም ኣጥፊእኩም ንምሁራት ከመይ ጌርኩም ንደቂ ኮሎ ጉዛይ መንካዕ ኢልኩም ኣጥፊእኩም ከመይ ጌርኩም ነቲ ወዲ ሰራይ ወዲ ሰራት ወደባት ከመይ ጌርኩም ኣጥፊእኩም ሞኮ እቲ ታሪክ ይዛረባ ኣሎ ታሪክ እኳ እዞም ሓተላ እኮ እዮም ተሪፎምና እዞም ሓተላ እዚኦም መፂኦም ግን ንዓይንዓኻ ክጋጭውና ውዕሉ ኣለው ሓሙሽተ ዘይበቕዑ መራሕቲ ነዚ ኩሉ ህዝቢ ዘጥፍኡሞ ዕላማ ዘለዎም ሕቡእ ኣጀንዳ ዘለዎም ስድሮኦም ፀባፂብካ ኣብ ሰለስተ ዘይበፅሑ እዚኦም እኳን እዮም ኣብዚ ሕበእ እትሰልፉ ኮይኖም ከምዚኣ ዝገብሩ ዝፀንሑ እኳን እዮም ናባና መፂኦም ዘጥፍኡና ዘለዉ ሕጂ ዋላ ኣባሻውል ዝዓበየ ምእማን ንስእኖ ዘለና ኣብዚ ሰዓት እዚ ኣይኣመናዮን ዲና ቅድሚ ሕጂ ኣይሃብናዮን ዲና ቦታ ቅድሚ ሕጂ ኢሉ ከዓ ሓደ ገልጣም ምኳኑ ሲ እንደገና ድማ ደስሓቀኒ ማለት እዩ ብጣዕሚ ደስሓቀኒ ናትኩም ከተማ ክትገብሩ ኣለኩም ከዓ ኢልኩም ከይድኩም ስምዕዎ ኢኹም ነዚ መደበር ናትኩም ከተማ ክትገብሩ ኣለኩም ኣብቲ ዓድኹም ጥራሕ ግበርዎ ኣብዛ ስመራ ይትመፁን ኢኹም ዋ ኣሉላ ይመስሪትዋ ኮ ስመራ እዚ ከዓ ክትፈልጥ ይደልየካ ኣለኹ ታሪክካ ክትፈልጥ ይደሉ ኣለኹ ኣሉላ ይመስሪትዋ እታ ስመራ ኣሉላ ምስ መስረታ ኣብኡ ኣጉዶ ገይሩ እንታይ እዩ ዝበሃል ቴንዳታት ገይሩ ወላ እቲ ታሪክ ስእሊ ከነምፃልካኖ ክርድአኩም ማለት እየ ንክርድአኩም ሲ ንስኸም ፀልኩም ኣለኒ ከምፃልኩም ይክድርብየልኩም ቴንዳታት ገይሩ እታ ስመራ ትበሃል ናይ ደቀባት ክንሳ ብብዝሒ ስለ ዝኣተውዋ ዝገብርዎ ስለ ጠፍኦም ቶም ደቀባት ኣቦኦም ንትግራይ ንኤርትራ ያኢ ክገዝእ ኢሉስ ንትግራይ ምስ ከደ ገበላ ኣሚጦም ኮፍ ምሰበሉሉ ሰንቢዱ እንታይ ይግበር ይፍቀድ እኮ ይትወደባት ኣብኣ ዝነብረት ግዜቲ እዚኦም ኳ ሓስኻ እዮም መፂኦሞ ፍርሖ ኮ እዮም መፂኦሞ ተዋጊኦሞ ኮ እዮም ንኸይኣቱ ኩሎም ተማውራጃታት ተዋጊኦም እኳን እዮም ንኸይኣቱ ጂና ፍልሖ ኮይኖም መፅኦሞ ነቦኻ ርገም ነቦኻ መርቕ ዝበሃል ኣሎ ነቦኹም ዳኣ ርጎም እምበሪ ንዓና ክትረግሙና ኣይፍቀደኩምን እዩ ምክንያቱ ዝገበርናዮ ነገር የለን እዩ ኣብ ሓጎታተይ ብኣውሎዲ ብማሰ ገይሮም ነቲ ቦኻ ነቲ ክትረግሞ ዝግባእ ካብ ዝሰዓት እዚ ደቂ ኣሉላ መሊኡ ደቂ ደንብያ ድመልእዎ ንዕኡ ክትረግሞ ዝግብኣካ ንዓያይ ትርገመን ንጓል ኩሉ ግዛይ ስለ ዝኮንኩ ታሪክካ ፍለጡ ታሪክኩም ፍለጡ ለቀና ከዓ ትመፅእ ኣላ ትግራይም ደቀባት እምበር ካልኦት ደቀባት ኣይኮንኩምን ክኣምሉና ኣለኹ ዘገርም ኮይ ትግራይ ግእዝ እዮም ኢሎም ዋላ ተስላማይ ግእዝ እዩ ግእዚ ተዓረብ ተምሃር ሃሁበል ፍለጥ ኣንብብ ግእዚ ዓረብ ዓረብ ንርእሱ ግደፎ መተስመራ እቲ ኣብ ኤርትራ ዘሎ ስላማይ ሞ ግደፎ ግደፎ እቲ ኩሉ ሙሉእ ዓለም ዘሎ ዓረብ ግእዚ እዩ ብዓረብ ስለተተርጎመ እዩ እዚ ዘይትፈልጡ ዘግርም ይኮኒ ትግረፍቲ ቦትኡ ከዓ ወደባት ይኸውን እቲ ወደባ ኩናማ እዮም ከዓ ክትብሉ ፀኒሕኩም ኣየዛ ደንብያ ኮ ዘይትገብሮ ነገር የብላን እያ
زادن بيازي اكوني زيچناوت هيستر كو يدنوا زيچناوت كو زادن بيا اذا بمقله غير شتت تلعبي ابسراي خدج الى ادلا ندقبا ابي لا وحيط اتا ادلا بعل ولد ابو ولد مريم ازمات نبينهم كو يمزياتو اذا امكو امسميرا من حزب ارتراط كيم افتوقعون بدحري الرمز نبر وخرج كردكم نتم زيتم حقكم مالتي نتم دق دنبيا بعلوم يمك علمكم دق دنبيا يخلصكم فتفت زي افتفت ام بلا بلا رقم ميتو بقى قال مرز قميتو اسخحات وحده اخلنا نزي طفاتنا اخلنا كله اجندانا هتم ززق مطلنا نحنا نبقى امن نحتحدنا دقبات حجو كل غزاي تاع نزفلت كل غزاي كنه تنزل انت اخميلكم ز حج اكو متى نوراجاتات كي صوع انت اخميلكم انت اخمتو قال ما لقيتكم تبلوا اب 3 تاع 4 تخفيلوا الله ودي حق يوحنس انت اخميلكم اوراجاتات نخيل ابي داخش قوا دقدم بيا دكونكم منيكم حماسين اندبركم نزه حماسين مسكينال مسكين حزبي زخلصكم نحنا اخبلصو كبر خهرم اطلب خهرم تصنح دقدم بيا دكونون يمزي اذا نغر زنسحوا دوال انا حساوي تحجق مجبطتاتو مصالكم خلي يتصقم يا بليني انا نجبطي هذا إسايا سينا وقتنا نتم تنسلس تخن نعخ خزي تم تازيا من دي خس الله سلكا إذا سلا سلكا يكو بزحي أما تحف تتحيفو ندعي ميت متحف كدي أي بزعبا إرتراز تحف أكل ببو جنو سبك تحفي تزجر ببو جنو سبك تحف الله مخنياتو تتحف زي ودع نكراتي نعوام يخات مسل نعوام يخات مسل لك دك حمش تعمد دك عصرت عمد عصرت حد عمد ابتقراي تقميت كما كاين حسكا نقول عدك تسرق من دي خسخة دم بيا دي كون كاني خاخم اجيركا ودما قلا دي كون كاني خاخم اجيركا ابسراي توشوك لك خوفي لك دقا الاولى ديكونكم من يخونكم اجيركم من نزهز بسي ان بارتاي دا حج خطقبر زلا نفت بوينت نحمد نمتا يز كل زم تخو شلل لكم اي تر اي واي خمس هو نسب نهزبي تورا رايز جبر اي فقدني بامريكا بحج يدب لكم دلو اي كاركم ريبورت اخت جبروا أرتشف كيركم مع أمدوه برك حدا نقر كركب كله زيوم سبحت زيوم يوم كفتاتو مسفن حقوس مسفن حقوس يلكم تبلو دلهم حدا خاني بتعمي بتعمي ناي ميديا دونني حدا لقلاقي لقلاقي ملو هيواتو بمسفن حقوس بزحي تتصحفني رزا أكالزي حجي خنتاي بلنا الله أم حريت حقوي فزح الدر انت انا ارتراويان كون بين عينتي انت اذا دبلنا دبلو كم صاع عند حر نلو من قد من حصير وي حصر دجرنا لينا يا خيد قلت صجنين قرنا اين دبلنا نحنا دما كم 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 دليت فتحي سلام سلام كلكم كم دليت فتح نحنا دما ما سلام لنا خنحطت حتو تاتنا خملش دي اي ملشن كالي نقر نتسابي زم الكوتو جينا ابزي ويتو تات كوينكم قليكم جرمن تقميتكم بتان تخو ما تسكو بيما جمارا بيراتات حقفكم نزي اتم كنو تفقو ما لنا نزي ام سكو اللي دطفي اساب سكو اللي طفا كاب اساسا فورك ازي حقوقو هزب دون لئي اب ارترا زي حققنا سبيل ورد سبي حقا غير كنت حسبه
እንታይ ደላ ዚያ የላን ኮዚያ ናብሓደ ጥራሕ ንጠምት ኖ ከምቲ እዚኣ ኦሮማዊት ዝበለቶ ንዝቐተለ ይኮንኩን ኣነ ዝጥምት ኩሉ ግዜ ነግረኩም እየ ነቲ ኣጀንዳ ደፍሬ ንዑ የ ድቆትሎ ኢለኩም እየ ልክዕ እዚኣ ከኣሎ ማዓንቲ ከም ኣይላደ ድማታ ማለት እዩ ትማለ ሓቃ ንዝቐተለ ዲኻ ትጎዮ ንዝቐተለ ይትጎዮን ኢኻ እቲ ኮርናቱ ኢኻቱ ክትብቁሶ ዘለካ ክትብንቁሮ ዘለካ ኮርናቱ መሰረትናቱ ገዛ ዶ ብዘይ መሰረት ጠጠው ትብል እያ ውሒሽ ተመፀ ይወስዳ ንፋስ ተመፀ ሒዝዋ ኸይድ ሓፂን ዘይብላ ገዛ ዶ መሰረት ኣለዋ እዩ የብላ እምበኣር እቲ መሰረት ሓፂን ዘሎ ንዕኡ ኸነምክኾ ኢና ዘለና ከም ኤርትራውያን ኣብ ሳሕል ዝተገብረ ነንጅቦኦምን ነንስልጣኖምን ኢሎም ሰለስተ ውራጃ ሕማም መሽሮ ድበልክዎም ሕማም መሽሮ እኳ እዚ ሕጂ ድማ ንዓና ክዘርውልና ኣነ ንስኻ ለቢምና ኣለና እዚኦም ናይ ሓደ ኣካል ክሳድ ገበል ዘገበሉ ፅባሕ ንጎኸ ክምሕሩካ ኢልካ እንድሕር ተሓስብ ኮይንካ ይነግሩካ ኣለኹ ኩሉ ጋና ይነግሩካ ኣለኹ ክቀትሎም ይናብሉካ ኣለዉ በቃ ኣብ ውሽጥና ንፃረ ድበልኩ ድማ ካብዚ ተበኪሰ እየ ምክንያቱ ኣብ ውሽጥና ኮይኑ ንሕና ከይንነቅሕ ንሕና ከይንእከብ ኣውራጃ ኩሉ ግዛይ ተኣኪቦም ንምንታይ እዞም ክስታይ በዓል ዚ ሕጂ ዩኒድዩ ገለ ዝበሃል ኣብ ጀርመን ደሎ ምስኪናይ ሓደ ቅዳሚስ ኢንተርቪው ከዓ የብርዎ እንድዮም ነሮም ዋይ ኣታ በስማኣኒ ኣንታታይ ክንሰምዒና ኢለ ኣንታ ምዚኦም ዲና ንውዕል ደለና ኢለ ጥራሕ ተጣምር እስኻ ተኣከብ ሞኒ በቃ ብጀካ ንቕተሎ ንእሰሮ ነጥፋዓ እዮ ካሊእ ፖለቲካ እኮ ይብልኩምን ኢኹም ኤርትራውያን ብጀካ እዚ ጥፍዓት ጥራሕ ከመይ ገይረ ከልምዐ ከልምዖ ንድሕር ኮይነ እንታይ ሒዘ እ ክመፅእ ዘለኒ ኢለካ ኳነ ታሪክ ዘይትፈልጥ ታሪክ ክትሰርሐ ይትኽእል እንታይ ደኣ ምቕታል ነጥፋዓ እዮም በቃ ዋ ንእምሮኻ ሳይተሓስበሉ ኒኻ ሰባ ጥፊእካ ዶ ይድቀስ እዩ ሰባ ጥፊእኩም ትድቅሱ ኣብዚ ዝተወለዱ ቆልዑት ሲ ደርሆ ክትሓርድ ከለካ ከማ ንደርሆ ሓሪድኩም ኢሎም ይፀልኡኻ ኣይኮነ ንደሰብ ከጥፍኡ ኣብ ዝተወሊዶም ዝዓበዩ ምክንያቱ ዓዲ ሕጊኦም ዓብዮም ሕጊኦም ዝፈልጡ እዚኦም ሕጊ ሒኖኦም ዝፈድየሎም ኣብ ከምኡ ዝወደቑ እዮም ዞም ቆልዑት ኣብዚ ዝዓበዩ ደርሆ እንስሳ ወይ በጊዕ እስከ ኣገገዛኹም ኣብ ኣሜሪካ ደለኹም ኣብ ቅድሚ ደቅኹም ስተሕረዱ ኣይበልዕዎ እንቲ ስጋ ሓቢልካ ኢኻ ቶም ፀጉ ኣይበልዕዎን እዮም እቲ ስጋ እዚ ሓቀይዲ ሓስል ብጊዕ ብዕራይ ክሕረድ ርኦምሲ ይበልዕዋ ዶ እታ ስጋ ኣይበልዕዋን እዮም ንምንታይ እንደ ይበልዕዎ እዚኣ በጊዕ እዚኣ እዛ ከብቲ እዚኣ ብኣምላኽ ዝተዋሃበና ንሕና ክንበልዓ እዩ እሳቶም ኣብዚ ዘለዉ ድማ ናይ እንስሳ መሰል ኣለዎ ናይ እንስሳ መሰል እቲ ሕጊኦም ዝርኢ ደለዉ እዞም ቆልዑት እዚኣቶም ደወላኣን ሓሲ ሕጅ ብዚ እቶም ኣሜሪካ ደለኹም ኣይደነፍቲ ኤሮጳ ከመይቲ ነብሩ ይፈልጥኒ ንቆልዓ ክትብልዐቲ ኮይንካ ስጋ ሓቢእካ ኢካቶም ፀሩ እንድሕር ሓሪድካ መፅኢካ ኮይንካ ስጋ እዮም ዝፈልጡ እምበር ከመይ ኢሉ ተሓሪዱ ከመይ ኢሉ ቢሉ እንድሕር ኣርኢካ ይበልዖኒ ትቆልዓ ኣይበልዖን እዩ እስኹም ከንታ ይኹም ሰባት ክትሓርዱ ትሓድሩ ለይትን መዓልትን ሓጨውጨው እንዳበልኩም ሓንጎልኩም ሓጨውጨው ስራሕኩም ሓጨውጨው ተንኮል ክፍኣት ሕጂ ምስተኣከብና መሪርዎም ንምንታይ ይእከቡ ብሉና ዝበለኩም ሰብ የለን
ሓጊ ክትሓርዳ ኣይኮንካ ተኣኪብካ ክተድምዕ ኢና ንደሊ ተኣኪብካ ኣብ ውሽጢኻ ዘሎ ገበነኛ ከተውፅኦ ተሓደ ተኣኪቡ ኣብ ውሽጢ ዘሎ ገበነኛ ከውፅኦ ተሓደ እውን ከምኡ ካብ ገበን ነፃ ክትኮኑ ገበን እንተለኩም ድማ ንኣሽቱ እንድሕር ኮይንኩም ዝተሓተ ዓቕሚ ዘለኩም እንድሕር ኮይንኩም ኣይትሕተቱን ብዓለም ኢለኩም ብሕጊ ዓለም ኣይትሕተቱን ኢኹም ኢለኩም ካብ ሞታ ለቃ ኣስራ ለቃ ካብዚኦም ንላዕሊ እዩ እንድሕር ኣስራ ለቃ ኮይኑ ወይ ሓላፍ ናይታ ጉሩብ ኮይኑ ቀተል ኢሉ ኳ ንስ ዩ ዝሓልፋ እቲ ንስኻ ደም ዘፍሰስካዮ ንስ ዩ ዝኣትዎ ኢለኩም ጌና ከምዚ መንታሊቲ ሒዝኩምስ ሓርነት ንደሊ ትብሉ ቤናይ ገባቢ ሓርነት ክትሕዙ ዋስኹም ቤናይ ገባቢኹም ንስኹም ሲ ክትገዝኡ ትደልዩ ንኩልኩም ኤርትራውያን እየ ትብለኩም ደለኹም ዚ ንዝተፈለዩ ሰባት ጥራሕ ኣይኮንኩን እዮም ምክንያቱ እዞም ዝተፈለዩ ሰባት ዝበልዎ ኣምንንርእስኩም ስለዘሎ የ ይፈልጦ ስለዝኮንኩ እየ ብከመይ ኩም ፍትሒ ከቶም ፅኡ ትደልዩ ፍትሕቶም ፅኡ ርኣናኩም ክትዘርጉ ርኢናኩም ንሕና ነቶም ዝዘርጉን ደም ዝሰተዩን ከዓ ንሕና ከዓ ክንዘርግ ንስኹም ንጥዑያት ክትዘርጉ ንሕና ንሕሙማት ክንዘርግ መሬት ዓሪቡና ፍትሒ ዝበሃል የለን እዩ የለን እዩ ፍትሒ ዝበሃል የለን እንድሕር ሓማሴናይ ሕጂ ከረክበና እዩ ከምኡ ድኢልኩም መስፍን ሓጎስ በታ 03 ገይሩ ድኡት ኢልኩም እዚኣ እታ 03 ኩ ንስ እያ ትራኸብ ከምኡ ድኢልኩም ኣያሹ ጥራሕ ድብለኩም ኣብዚ ዘለኹም ክፍሊ ዘመን 21 ክፍለ ዘመን ንሕና ስለዝሓመቕና ጥራሕ እሳያስ ኣፈወርቂ ኮፍ ኢሉ ደሎ ኤርትራውያን ስለዝሓመቕና ስለምንታይ እስኻ ንዓይ ክትንፅል ኣነ ንዓኻ ክንፅል መሬት ዓሪቡና እሱ ከዓ ነብር ኣሎ እዚኣ እንድያ ተሓቂ እዚኣ እኳ ተሓቂ ምክንያቱ ንስኻ ዝግኒ ክትበልዕ በብዓይነቱ ምግቢ ክትበልዕ ንዓይ ኣኩስዕለይ ናተይ ክትብለኒ ስለዝረእኹ ከ ኣነ ንዓኻ ክፍርሰካ ዝደሊ እስኻ ድማ እዚኣ ታ ሕጊ ክተቕምጥ ከምዚአ ትብላ ኣላ እዚኣ ክትቀርብ የብላ ናብኣ ከይባና ከዓ ትብለኒ ምክንያቱ ለሚድካ ኢኻ ምቕታል ደም ሰብ ስለዝለመድካ ጥራሕ ኢኻ እንተዘይኮይኑ ልዕሊ ሕጊ ሰብ የለን ኣብዚ ዓለም ዘለኹዎ ልዕሊ ሕጊ ሰብ ዝበሃል የለን የለን ምናልባት ክትብሉ ኢኹም ሓደሓደ ከዓ ትሽቅጡልና እንዲኹም እቲ ነገራት እቲ ሕጊ ውሽጡ ዘይትፈልጥዎ ክንስኹም ሲ ናይ ኣሜሪካ ትምፁ ብኣሜሪካ ሳሎ ድ ዋላ ትያኹም ከዓ ኹም ቁብለና እንዲ ኣያኹም ማለተይ ሲ ኢሳያሳፈርቂ እያኹም እቲ ዝፀፍዓኩም ነቦታትኩም እናፀፍዐ ከምዚ ገይሩ ጎ እንዳበለ ብኛ እንዳዘበጠ ቅተል እንዳበለ ዝቕተሎ ንስኻ ከዓ ትቀትል ንስኻ ከዓ ትቀትል ካብ ውሉድ ወለዶካ እናቀተልካ ዝመፀኻ ንስኻ ንዓይ ክትምሕረኒ ኢለ ይፅበይኒ እስኻ ተመፂኻ ተዓዲ ኣይተኣትውያን ንሽኢልካኒ ኣነ ባዕለይ ኣይኣትዋኒ ሕጊ ክገብረላ እየ ብዚ ኮይነጊ ሕጊ ክገብረላ እየ ንዓኻ ከውፃካ እየ ክብርቅቆካ እየ ከም ኢሳያስ ኣይ ክትቅኒኒ ኢኻ እዚኣ ክትፈልጥ ኣለካ ከም ኢሳያስ ኣይ ክትቅኒኒ ኢኻ ዘምፃኻ ተምፃኻ ካብዞም ሸፋቱ እዚኦም ተመፂኦም ከም ኢሳያስ ኣይትቅኒኒ ኢኻ 4 ነጥቢ ከም ኢሳያስ ኣይትቕኒን ኢኻ ነግረካ ኣለኹ ሕጂ እውን ነግረካ ኣለኹ ኢሳያስ ዘቐንኻዮ ኮ ንስኻ ኢኻ ናነ ትርሓስ ኣይኮንኩን ይቐኒ ወይቶም ከማይ ድመሰሉ እኮ ኣይቆየነይዎን እዮም ክልብም እኳ እዩ ህዝቢ ዝፅባሕ ንጎ ዘይልብም ኣይኮነ ንማኣዱ ክበኣስ ንድሕር ኮይኑ ዓሻ ጥራሕ እዩ ነታ ዝበልዓ ኣነ ዝበልዖ ዝግንታት ኮክሳ ዓለይ ንድሕር ኮብሳ ዓልክ ኤድ ሓንድላይ ክግበር ዝብለኒ ንድሕር ኮይኑ ውችስ ከም ኣይኹም ሕጂ ትገብሩ ዘለኹም ንፍቕሪ እተዝኸውን እዚ ኣያና ትብልዎ ዘለኹም ነፂልኩም መዶ ፈጢርኩም መዶ ሽንጨሉ መን ነፂልዎ ተግባሩ ነፂልዎ ምስ እሳያስ እንዳተራኸበ ድኣ ምስ መን ክእከብ ደሊኹም ሕጂስ መንዲ ፀዊዕዎ ሕበቲ ሰልፊ ደይኮነትን ፀዊዓቶ ንመን ኢኹም ክትሓባብኡ ውሉ ትደልዩ ዘለኹም ነዚ ህዝቢ እዚ ማለት እየ ክግለፅ እዩ
كل خنا مصينا كقلت نحنا عين قدفكم من هنا هزبخ تودوا لنا عين قدفكم من هنا عمبر فخراخ ومسر إنا لنا نزوم دقاق تقول بتاني يريو مني نزوم تقراي تقرينا دو شنكار دو ايانا دو شنكارنا دو تقراي دو قلا دو زبلونا دو لو قال لهم نقندر نعدم حارات خدو قال لهم نمقلت خدو نعطكم واقع يقولوني كم بعال درار ود درار واقع يقولوني نايزي اتم توحي فمي تم عبيت رأسينا عندلتم قبلات ازي امينا نتصابات دم اياتاتنا مزي امينا نتصابات ادوب لكم علو مزي امينا ابحق خيك اربو حجب ارقانو بيا بيا ساي ما شاء الله بلو زم عرب ما شاء الله ذا قرم كوي انت ايا خايدو حاتقل زقبرو للسبيا لاني ارترا دين نا ارتراويان كتكوونيا نا دك باتي اختكوون دك باتي بلا ارتراي كتكوونيا تمرو ما تسمعوا مالخو نحنا انا ايتوبياويا ناتي بينا بلخو مالخو نحنا ناتي بينا نتا ارترا حقاتهم من ايتوبياوي يهودي ايتوبياوي كاب يهود تسديد دمتس استوالد ايتوبياوي ايكونا ናይ ጽዮና ውያንያ ኢትዮጵያ አይኮነትን ናይ ኦሮማያ ኪዱ ሰርች ግበሩ ናይ ኦሮማያ ኢትዮጵያ ናይ ሀፀ ዮሐንስ ወይ ድማ ጃንሆይ አይኮነትን ያ ኢትዮጵያ ትፈጥሮ ዘለኩ ናይ ኦሮሞ ደቆ ኦሮማይት መሬት ተሰፊሕቱ መሬት ኦሮሞ ቀሲን እንተደይ ነይሩ እንተደይ ነቢሩ ኣብ ኢትዮጵያ ዝነብር ሰባይ ኮሎኒ ኤርትራ ድማ ናይ ደቀባት ያ ዚአቱ ዋጥልኩ ንቶም እንክሊል ተብሉ ናደርኩ ማለት እዩ ከኸይድ ግን ይኽእል እዩ መን ከልኪልዎ ኣርባዕተ ወርሒ እንደይ ተመላለሰ መን ዶ ተዛሪበ ግዲ ዓይነይቲ ሚድያ ዶ ትዛርብ ነይረ ግዲ ኩሎም መልሓሶም ክቕይሩ ርኢናዮም ማለት እዩ ዋ እከለ ከምዚ መስፍን ሓጎስ ይቕረበለሉ ነዚ ህዝቢ እዚ ክብሉ ድፀንሑ እሱ እንዲ ጅግና ክብሉና ልውጥ ክብሉ ብናይ ዓዶም ብሓማሴን ዶ ብገለ መለ ምሁራት ኢና ዶ ሚድያ ንገብር ኢና ዶ ንፈልጥ ኢና ዶ ታሪክ ንነግር ኢና ዶ እንዳበልካ እንታይ ክትረእዩ ሕጂ ከምዛ ሸበጥ ግልብጥ ፍሊፕ ፍላፕ ይበሃል በዚ ናይ ዝዓዲ ቋንቋ ፍሊፕ ፍላፐር ኢልኩም ስኻትኩም ኣይትፈክሩልና ዝገበርኩምሞ መዓት ገበን ስለ ዘሎ ኣይትፈክሩ ኣብ ልዕሊ እሲ ገበን ክንፍፅም ኢና እንድሕር ትብሉ ኮይንኩም ኣይትፈክሩ ሕግር ሎ ብዝዓለም ሚድያታት ኣሎ ብዝዓለም ቴክኖሎጂ ሎ ብዝዓለም ክሱ ዘይክእል ነዚ ፍርሑ ብሕጊ ተቐፅሩ ብሕጊ ተቐቢሎምኹም ዞም ሃገር እዚኦም ንሓደ ክፋል ህዝቢ ኤርትራ ከተፃድፉ ግ ሕጊ ይፍቅደልኩምን እዩ ሕጊ ኣይፍቅደልኩምን እዩ ናይ ኩልኹም ከዓ ሪፖርት ተገይሩ እዩ ዘተዛረበ ኢና ሪፖርት ንገብሩ ፀወታ የለን እዩ ኣብ ኣሜሪካ ይተቐትሉን ይኹም ሰብ ኣይክትቀትሉን ይኹም ብገርሖም ዝተገርሑ ነይሮም ክኾኑ እዮም መን ገይርዎ ንፈልጥ ኢና ተጋሩ ኢዶም ይኣክብልና ፀጥቶኦም ኣፍቲ ዓዶ ኣምሓራ ኢዱ ይኣክበልና ብኢሳያስ ኮይኑ ኣብዚ ኣየ እግርግር ትግርኛ እንዳኸኣለ ዝተማሃሩ ኣለዉ ትግርኛ ማሃሩ ከምቲ ንኢትዮጵያ ንጊረኩም እየ ከምቲ ንኢትዮጵያ ዘእተው ንሙሉእ ዓለም እእትዮም ኣለው ተጠንቀቁ ኢለኩም ክሳብ ኤድስ ዝሓመማ ደቂ ኣንስትዮ ኣትየን ኣለዋ ኢለ ነጊረኩም ነይረ ኤድስ ዝሓመማ ኣብ ኢትዮጵያ ኣለዋ ኤድስ ዝሓመማ ኣብ ሙሉእ ዓለም ኣለዋ ክልብዳ ንሰብ እቲ መርዚ ናይ ቀደም እዩ
ሓደ ሓማም ትኮንካ ዝቐበለካ ስኡልካ ትሰቲ ትኮንካ ድሓንኩር ወልሓንቲ ንብለካ ነገር የብልና ካብ ምርዳእ ሓሊፍና ንዛረበኩም ነገራት የብልናን ኢና ስለዚ እዚ ክብል ከለኹ ስለምንታይ እየ ኣብቲ ፖይንተይ ክመፅእ ምክንያቱ ትንተናታት ሂብካ ኢካ ኣርእስቲ ክትዛረብ ዘለካ እቲ ርእስተይ እንታይ እዩ እዚ ውግእ ወረ ውግእ ንረብሓና ድዩ ወላ ነጥፍኣትና እያ ናይ ራታ ኣርእስተይ ነዚ ኩሉ ዝተንተንኩ ከዓ ህዝቢ ኤርትራ ብሓደ ዓይኒ ከይርኢ ብሓደ ዓይኒ ክብል ከለኩ ፓርትታት ይዘርግሓ ኣይብልን እየ ፓርትታት ይጥፍኣ ኣይብልን እየ ኩሉ ካ ከም ዝጥዕሞ ክገብር ይኽእል እዩ ግን ንጥፍኣቱ ድ ዝሰርሕ ደሎ ዋላ ስንልምዓቱ ኢሳያስ ኣፈወርቂ ኣሎ እንዲኹም ትብሉ ፅባሕ ግን ክመውት እዩ ብዓለም ለኻዊ ትራንዚሽን ይገበር ኢሎም እዮም ፕረዚደንት ሃልዩኩም ወች ዝበዕልኩም ኢኹም ሰሚኹሞቶም ቁሩብ ጉሩብ ህዝቢ ኤርትራ ኣይቆመጠሉን እዩ ቆፅሊ ፕረዚደንት እንድሕር ሃልዩ ኮይኑ ኣሲስታንት ናቱ ድማ ወይ ምክትል ናቱ ክህሉ ኣለዎ በዓለም ነዚ ድማ ኣቐምጥ ተባሂሉ ሕጂ ዝሓለፈ ሰሙናት ሕጂ እንታይ ክገብር እዩ ደኣኒ ዝእወጅ ዘሎ እዚ ውግእ ውግእ እኮ ካብ ዝእወጅ ነዊሕ ገይሩ እዩ ካብ ዓሚ እዩ ኣብውጁ ኢሳያስ ኣፈወርቂ ካብ ዓሚ እዩ ኣብውጁ ሕጂ ደኣ እንታይ ክትቅልጥፍ ዝደልይዋ ዘለዉ መቸም እዛ ናይ ኦሮሞ ንዓና ዓብ ነገር እያ ብናተ ይረአያ በቶም ኣናላይስ ገይሮም ዝኽእሉ ድማ ፖለቲሽያን ኢናዶ ከምዚ ኢናዶ ነቕፋዶ ሽንጫርዶ ትብሉና ከዓ ብናትኩም ከዓ ህሉ ግን ሕቡኣት ኣጀንዳ ስለ ዝኮንኩም ኣነ ናትኩም ኣይኩልሶኒ ናትኩም ሲ ኣይዋሓጠለይኒ ሓሰውቲ ስለ ዝኮንኩም ፈሻኩል ስለዝኮ ፈሰውቲ ስለ ዝኮንኩም ብኣፍኩም ማዓከርኩም ትፈስዉ ጨነውቲ ስለ ዝኮንኩም ኣይተሓዝለይኩም ክብል ኣነ ፖለቲሽያን ኣይኮንኩን እ ዲስፕሊን ዘለዎ ቋንቋ ክዛረብ ፖለቲሽን ኣይኮንኩን እየ እቲ ዲስፕሊን ናተይ ኣብቲ ዝጥቀመሉ እየ ዝጥቀመሉ ኣብቲ ክረግፀኒ ቀትለክ ከጥፋዕክ ክሽንጭረክ እየ ዝብለኒ ግን ዲስፕሊን የብለይኒ ንሱ ዩ ናተይ ወፐን ንስኹም ናይ ሓቂ ወፐን ጌርኩም ትቀትሉ ኣነ ከዓ መላሓሰ ገይረ ከዓ ቀትለኩም ተወዲዩ ስለዚ ናይ ስብእነት ስርሑ ኤርትራውያን እሞ ንምንታይ ዳ እዩ እዚ ኩሉ ሓይሊ ክቅተል ተደልዩ ዘሎ ሕጂ ኸ ትተርፍ ሓይሊ ዘሎ ሲ ኣርዮምና እምኖ ብስእሊ ከዓ ናይ ኤርትራ ድዩ ዋላ ናይ ካልእ ዝፈልጦ ነገር የብለይን ያነ ግን ኦፍኮርስ ወታደራት ከም ዘለዉ ንኣሽቲ ቆልዑት ትምህርቲ የብሎም ገለ የብሎም ካብቶም ምዕባዮም ድዮም ማላክንደኦም መሰተኦም ሓዲሞም መፅኦም ዘለዉ ካብኣቶም ዝበለፁ ይኮኑን እዮም እዚኣቶም ኣይኮነን እዮም ወይ ዚኦም በሊፆሞ ማለት ኣይኮነን እዮም እሞ እንታይ ድኣ ይተደልዩ ነዚኦም ክጠፍእ ስለምንታይ ነዚኦም ክጠፍእ ነዚ ህዝቢ ዝድላ ዘሎ ቁርባ ኣለኩም ድዩ ሓቦ ቁርባ እምርኹምሲ ይሰርሕ ድዩ ባድመሲ ገጋኣ ይለኣነ ኣብዚ ዘጉርዓ ነይረን ብፍላይ ተን ደቂ ሓማስ እየን ብፍላይ ደቂ ሓማስ እየን ኣይተሓዙለይኩም ክብለኩም ቶም ሓማስ እየን እቲ ዘገርም ነገር ሲ ዓዲ ክዓደ ይብለን ባፅዒ ዓደ ኖኖ ባፅዒ ዓዲ ኸ ይኮነን እዩ ባፅዕ ናይ ደቂ ባፅዓ ከምኡ ድበልክዎን ኣብቲ ገፀን ኣለዋ ባፅዕ ዓዲ ክኮነ ባፅዕ ናይ ትግርኛ ኣይኮነትን እያ ባፅዕ ናይ ደቂ ባፅዕያ ግን ባፅዕ ከተማ ስለ ዝኮነት ናይ ሙሉእ ዓለም ከዓ ትእንግድ ከምዚ ኣስመራ ማለት እያ ትእንግድ
ታኒ አንተ ወይከይ ብልኩም ታስመራሲ አሉላ ኮሎ አጉደታት እዝባ ቴንዳታት ገሩ ጻዳ ቴንዳታት ገልመለ ገሩ ኩድጭ ዝበላሲ ናህና አይሉ ዝመደብር እዝ ጨርባሕባሕሲ ናህና አያናትኩም ከተማኩም ትገብሩ ድሓ ከከተማና ንሕና ስክዓባ ሰነፍቲ ኮና ኒና ገንዘብና ሚድያታት ዝኸይድ ንሕና ነርና ረአይዎ ኩሉ ኣፓልቶካት ገንዘብና ደቂ ከሎ ግዛይ ኣብዚ ክድኩም ከይድኩም ወዲ ከሎ ግዛይ ዝበዝሐ ገንዘብ ዝህብ ኣብ ቀብርታት ትረዱ ሕጂ ኣብ ቀብርታት ኣብ ከሎ ግዛይ ተመይትዩ ጭውጭው ትብል ካሊእ ዓልየት እንድሕር ኮይኑ ታ ደንበ ትገፍሕ ርኢና ኢና ብሂወትና ብዚ ንሕና ግን ሓማሴናይ እንድዩ ሰረታይ እንድዩ እንታይ ደብየዶ ሞባእ ስለዝኾነ ሞባእ ናክነውድቕ ተፈልዩና ይንፈለጥን ትዝገርመኩም ሄግደፍ ይሙት ደንበ ፍትሒ ይሙት ብዘይገድስ ኣብዛሚ ነሶታ ትረሓ ዝተፈልያ እያ ወይ ሰብኣያ ተፈልዩ እዩ ዝብለኩም ኣይትረኽቡን ይኹም በርከ ከምትናትኩም ኣተሓሳስባ ይብለይኒ ሓንቲ መዓልቲ ጣውላ ክንመፅእ ምኳንና ይፈልጥ እየ ናለኸማን ኣብ ጣውላ መፂናሲ ሳላኣፍ ልቢ ዛሃረምስ ኣብ ጣውላ ኸማን መፂናስ ክብሪ ረኺብና ነቲ ንገብሮ ነበረ ድንቁርና ገይሮም ዳሓስብዎ ዝነበሩ ባድመኖ ንውግእ ሕማቅ እዩ ንህዝብና መወዲኢ እዩ የኣኽሎ ህዝብና ኢልና ጠጦ ስለ ዝበልና እዚኣ ዓቢዳ ያዶ እዚኣ ተፀሊላ እዚኣ ዓጋመ ያዶ ኢልካ ስቁኢልካ ናንሰንስ ዝኾነ 03 ዝነዝሐቶ ምንዛሕ ነዚ ጥሒስና ኣብቲ ቀብሮም ንኸይድ ነርና ኣብቲ ቀብሮም እየ ድብለኩም ሓወን ተሓሚቁ መይቱ እዚአን ክልተ ኣሕዋትን ሓወንቲ ሓኒቁም ድደቀን ተሓኒቆም ሚቶም ሰሰብኡተን ፈቲሐ ሰሰብኡተን መይቶም ኣይስሕቐኒን እዩ የኩየኒ እዩ ግን ወላ ሓንቲ ድማ ዘይፈልጣ ቢዝነስ ነይርዋ ነቲ ሓንቲ ህግደፍ መፂኡ ቁማር ሓባይብ ናበይ ዳኣ ኺዲ ኪዲ ወልውሊ ኣበይ ዳኣ ኺዲ ኣብቲ ናይ መንግስቲ ገዛ ተቐመጣ እዚአን እየ ንተ ንዓና ዓጋሚአን ዶ ከምዚ ኢዶ ከምዚ ኢዶ ከምዚ ኢዶ ኣብ ቀብርና ከይተረፈ ተዛሪበን ኣብ ቀብርና ይሰብኣየ ኣብ ኮሚኒቲ ዘይትገብሮ ዝኩሉ ንሰብ እንዳሓገዘት ኮላ ንሕና ኣብካ ሕዚ ኣክቢ ገምሻሓ ኣብክንሕርካ ኣብዚ ብለክን ደቂ ነሶታ ገማሽሕ ገምሻሓሻሕ ይብልን እየ ትረሓስ ገንዘብ ናይ መምክ ኣሪ ደንብላዓ ብገንዘበ ይቐብር ኣነ ደንብላዓ ናይ መን ገንዘብ እዩ ዝእከብ ብኩሉ መፂኹም ኣቢልኩም እንታይ ስለ ዝሰኣንኪ እዮ ዝቐብረኒ ስኢነ ክንደናተይ ከማ ናፍትናትክናይ ተቐበረኒ ኢለ የነፍቲ ገፀን ብቪድዮ ክርእየኩም ክእል እያኒ ፀገም የብለይኒ እዚ ዝገብሩ ሓንጎል ደይብሉ ሰብ ኩሉ ግዜ ፅባሕ ንጎ እንታይ ይመፅእ ዘይፈለጥ እዩ ኣነ ድዛረቦ ትረሓ ዝትሕምሎ ኣነ ድዛረቦ ድማኒ ኣብ መሬት ወዲቃ ኣይትፈልጥን እያ እታ ዝብላ ትመፅእ ክትመፀኩም እያ ዓዚኣ እሞ እንታይ ኢናዳ ኮይንና ሕጂ ኸ ንውግእ ክነንጨብጨብ ንደሊ ዘለና ገለገለ ሰባት እንታ ክብር ይመስሉን ሓጎስ ዝመላለስ ዘሎ እንታይ ያዛ ውግእ ኣብ ዝመፅእ ብዛዕባ መስፉን ሓጎስ እንታይ ክገብር እዩ ንምንታይ እዩ ዝኸይድ ሎ ስለምንታይ እዩ ኣፀቢቀ ክክልፀልኩም እዩ ብጭብጡ ከምፀኡ ስለዝደሊ ስቅ ኢለ ደሎ ብጭብጡታት ኣነ ድዛረበኩም ንኣኻት መስፍን ሓጎስ ናፅነት ኣምፅኡስ ሓርነት ኣምፅኡሲ ኣብዚ ኮይኑ ክሰርሖ ክእል እዩ እቶም ጀነራላት ሰባት ምስ ራሻይዳ ኮይኖም ክሰርቁ ዝፀንሑ ደቀበይ ድዮም መን እዮም እዞም ጀነራላት እዚኦም ሓማሴን ኢና ትብሉ ሰባት ነብስኩም ሕተትዋ መጀመርያ ደቀበይ ድዮም ደቂ መን ድዮም እዞም ንኣሽቱ ባዕልኹም ኣብ ሳሕል ከም ደርሆ ዘፋርኹሞም ደቁ ከሉ ግዛይ ናሕና ይኮኑን እዮም ኢልናኩም ኢና እዚኦም ዝሰርሕዎ ስራሕ ናባይ ኣይመፅእን እዩ ናባይ ኣይመፅእን እዩ ናብ ከማይ ዕድሜ ኣይመፅእን እዩ መንድም መንድም ንምንታይ ድዩ ራሻይዳ ተዋሂቡ ወረቐት ትረሓስ ክትክላእ ራሻይዳ ክወሃብ ስለምንታይ ድዩ ተሰሪሑ እዚ
ክንደካ ኣለው ደቆ ክሎ ግዛይ ዘይኮኑ ደቆ ክሎ ግዛይ ሰንዓፈ ስለ ዝዓበዩ ዘይተወለዱሉ ኢሎም ከዓ ዝሸጡ ኣለው ኩሉ ሒዝናዮ ኢና ሽማቶም ናስ ዋይ ናቲ ውራጃ ንደልዮ ነርና ነዚኦም ከም ክርዳድ ክነውፅኦም ስለ ንደሊ ነዚኦም ንኸይወፁ ከዓ እዮም ሰሪሖም ከም ክርዳድ ክነውፅኦም ንፅህናና ክነረድአኩም እቲ ሓቅና ክነረድአኩም ስለምንታይ ተቃወምና ክነረድአኩም ንትርሓስ ንትርሓስ ኢላ ተቃወምነት እያ ንህዝቢ ኤርትራ ኢላ እያ ተቃወማ ንህዝቢ ኤርትራ ክትብል ንህግደፍ ገጠማቶ እያ ብዝተፈላለየ መንገዲ ገይራ ንበይና ኮይና ክልቲ እኩል ኣቐሚጣ እያ ዝተረድእዎ መጀመርያ ስርሑ ኣብዚ ለፍሊፌ ወይ ብሓደ ለፍሊፌ ዝኸይድ ኣይኮንኩን ስራሕ ኣለ ንዝሰርሑ ከም ትስኹም ተማሂርና ኢና ከመይ ጌርኩም ከም ተፀጉዑ ትብሉ ኣነ ከዓ ብሕጊ ገይረ ድማ ከመይ ገይረ ይቀይድ ንሰብ ድማ ይፈለጥ ኣነ ብሕጊ ዓለም እየ ዝኸይድ ንወዲ ሰብ ቶሮራይዝ ክገብሮ ይደሊኒ ንምንታይ ሕጊ ይፍቅደለይኒ ከምኡ እምነት እውን የብለይኒ ስለዚ እንታይ ዳዛ ውግዕ ሕጂ ላዕልን ታሕትን ትግበር ዝቀንያት ሕጂ ዳ ቁርብተይ ከዓ ዝግላልና ኣላ ምሳላ ዞም ኣታዞም ኦሮሞሲ ሓፍቶም ዘይከውን ነበርኩ ካብኦም ዘይፍጠር ዝነበርኩስ የጣዕሰኒ ወል ኣቦይና ደይን ፈጢሮም ንታ ክብር ኣብ ሓጎታተይ ተፈጢሮም እዛ መሬት እዛ ፀይቂ መሬት ናታ ህዝቢ ዘይትፈቱ መሬት እምበር ኣነስ ካብዚኦም ክፍጠር ከማና ይግባኣነን እዩ ነይሩ ኣይግባኣነን እዩ ነይሩ ካብዚኦም እንቋዕ ተፈጠርኩ ዝብለሉ በብሓጎታተይ ተዘይኮይኑ ቦቦታተይ ተዘይኮይኑ በዞም ንኣሽቱ ኣሕዋት ክኦም እዚኦም እዚኦም የማከሎ ግዛይ ዝብለኒ ዓይናተይ ነ መቋረኒ ኢና እዚኣቶም ሲ ኣስሓይታ ኢና ኣይ ካብዚ ተበጊስና ኢና ስሓል ከይድካ እንታይ ምፅኢካ ገበል ሒዝካ መፂኻ ገበል ሒዝካ መፂኻ ሕጂ ኣብ ግዜ ሞትካ ኣብ ሓደ እግርካ ንጉድጓድ ክስታይ ከምፃያ ኣምፃያ በልክንሪአካ ኣምፃያ ኣምፃያ ደወላ ፕላን ክትገብር እቲ ኣብ ኢትዮጵያ ዘሎ ብድሕሪት ክህረብ እቲ ውሽጢ ዘሎ ድማ ኣብ ማእከሉ መዓት ተጋሩ ኣትይዎ ደሎ ኣብ ማእከልቶም ወታደራት መዓት ተጋሩን መዓት ኣምሓሩን ኣትዮሞ ደለዉ ብብዙሕ ገንዘብ ዝብሉ ብክልቲኡ ክፅፋዕ ኤርትራ ሽዑ ዘየላ ክኸውን እዚኣዳታ ትስራሕ ደላ ሕጂ ኸ ከይዱ ከዓ ወዲሱ ሰልዲ ዋፅ እምበር ከም ኣመልኩም እንታይ ድና ክንብለኩም ከይድኩም ኣዋፅ ሞ ክንስሕቀ ኢና ንሕና ንሓንቲ ንገብሮ ነገር የብልና ኒኢና ኣብዚ ግን ነዞም ወያነ ልቢ ግበሩ እየ ክብሎም ዝደሊ እዞም መራሕቲ ህዝቢ ኤርትራ ሕሸኩም መስፍን ሓጎስ ኣይረብሓኩም ኢሳያስ ኣፈወርቂ ኣይረብሓኩም ኢሳያስ ኣፈወርቂ ከም ዘሎ ክመውት እዩ ፅባሕ ንግሆ እቲ ኣጀንዳቲ ክሓቀቕ እዩ ህዝቢ ኤርትራ ሕሸኩም ኣብ መንጎ 89 ዘርኢ ኢኹም ትቕመጡ ዘለኹም ምህደሚ ከይትስኡ እዚኣ ሓበሬታ ክበኩም ይደሊ እንታይ ደኣ እታ ትሰርሕዋ ደለኹም ኣብ ውሽጢ ኢትዮጵያ ድሳ ጥራሕ ስርሑ ተኽኢልኩም ከዓ ሓቂ ፅልእ ተለኩም ከዓ ነዚ ክሳድቁሎ ብልና ብኣ ከለኩም ከዓ እትኸሉ ማለት እየ እዚኣ ጥራሕ ክብለኩም ይደሊ ፅባሕ ንግሆ ግን ዘይወፅእ ቅርሒንታ ኣቕሚጥኩምልና ስለ ዘለኹም እንደገና ድማ ኣይትደምርዎ ነቲ ቅርሒንታ ናህና ኣይትደምርልና ምስ ህዝቢ ትግራይ ክንባእሳይ ንደሊኒ ኢና ተፋቂርና ክንከይድ ኢና ንደሊ ምስ ህዝቢ ሱዳን ተፋቂርና ክንከይድ ኢና ንደሊ ምስ ህዝቢ የመን ተፋቂርና ክንከይድ ኢና ንደሊ ምስ ጅቡቲ ተፋቂርና ክንከይድ ኢና ንደሊ ምስ ኢትዮጵያ ጠቅላላ ተፋቂርና ክንከይድ ኢና ንደሊ ግን ጎጎጃና ሒዝና ንግደት ክንበፅሓኩም ንግደት ክትበፅሑና ጎጎጃና ዲፕሎማቲክ ዝበሃል ኣሎ ብዚ ዓለም ብዲፕሎማቲክ ክንራኸብ ኢና ንደሊ ዝኾነ ዓይነት ቢዝነሳት ኣይቶም ብቀይሕ ባሕሪ እንዳበልኩም ዮሃንስ ዶ ምሊልኽ ዶ እንዳበልኩም ሰብ ኣይቶም እናውፁ ዘይነበረ ታሪክ ኣይቶም ፅኡ እቶም ትግረ ድማ ክብለኩም ዝደሊ ክጥቀምልኩም ስለ ዝደልዩ እዮም ትግረ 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 ዝብሉ ዘለዉ ትግረ ኮይንካ
ልዕልቲ ብልየናይ ምሳኻ ዘሎ ኣክትረግፆን ኢኻ ኣይትኸውንን ኢኻ ትግረ ኮይንካ ምልእቲ ኤርትራ ትውንን ማለት ኣይኮነን፣ ግን የረድኹም ኣሎ ብሓሶት ከምቲ ኣንተ በይ ድበልክዎ እቲ ግእዝ ግእዝ ማለት ናይ ሚድል ኢስትን ኣፍሪቃን ዝውክል እዩ። ከምዚ ሕጂ ኣብ ኢሮጳ ላቲን ዝበሃል ትረዲእኩም ዶ? ላቲን ኣብ ኢሮጳ ላቲን ይበሃል፣ ኣብ ኣፍሪቃ ግእዝ እዩ። ብግእዝ ዝተተሓዘ ቋንቋታት እዩ ዘሎ። ወይዘር ዓረብ ተዛረብ፣ ትግርኛ ተዛረብ፣ ስዋሂሊ ተዛረብ፣ ጅኒ ዕፍሪት ተዛረብ። እልፍ ደንቆሮ መፅያ ከተረድአካ ኢላ ካብ ቤተሰብካን ካብ ኣሕዋትካን ካብቶም ጎረባብትኻን ከይትፈልየካ ብዚ መጠንቀቕ ተኽበካ ኒ ተዛራባይ ትግረ ዘበልካ ብካል ማለት እዩ። ኒ ተዛራባይ ትግረይ ዘበልካ እዚኣ ሽጣራ እያ። እዛ ሽጣራ እዚኣ ንዓኻ ይተዋፀፀአካን እያ። እቲ ዝበለፀ ድማ ዘርእኻ ካበይ መፅኡ ንዓኻ ትተምሃርካ እያ ትሕሸካ እዚኣ ድማ ብታሪክ። ስለዚ ኣብ ዘበን ያ ውርውር ራሲ ጅባኻ ይትዕብራ ዝዓይነት ግዜ እዩ ትመፅእ ዘሎ ሞ ካብዚ ተጠንቀቕ ኢድካ ሓፂብካ ናይ ሓባርያ መዓትስ ዳርጋጋዓት ዝበሃል ኣሎ። ናይ ሓባር መዓት ወሪዱና ዘሎ ኣብታ ናይ ትግረኻ መሬትካ መፅኡ ዝወስደልካ የለን። ኣብኣ ወደ ባቲኻ ንስኻ ከዓ ትውንና ማለት እዩ። ወደ ባት ንኸይትኸውን ኣብ ኣርባዕተ ድዩ ኣብ ሓሙሽተ ከፋፊሉ እኳ ኣሎ። መሬትካ ብዝትፈልጦን ዘይትፈልጦን ተወሪራ ኣላ። ፅባሕ ድማኒ ውሕዳት ሰባት ዝበልዕዋ ዝግኒ ንስኻ ከይተኩሰዓ ከጠንቀቐካ ይደሊ። በርከታ ፖለቲካ ብኤርትራ ሕጂ ትኸይድ ደላ እዚኣ እያ። ብቋንቋታት ተባዒስና ይንፈልጥን ተገዚእና ኢና። ንስኻ ተገዚእካ? እቲ ኔው ዘሎ ተገዚኡ፣ እቲ ዓፋር ተገዚኡ፣ እቲ መታሕት ዘሎ ጋሽ ተገዚኡ፣ ኩልና ተገዚእና ኢና። ምዚ ሓደ ንሓደ እስኻ ገዚእካኒ እስኻ ገዛእካኒ ንብሎ ነገር የለን እዩ። ዝገዝአና ዘሎ ግን ሓደ ወያል ምስ ሓሙሽተ ኣሕዋቱ ኮይኑ ምስ መቐለ እንዳተራኸኸበ መስቲ ከዓ ምስ ኣምሓራይ እንዳተራኸኸበ በቲ ከዓ እንዳበለ ጎንደር ዶ ሸንጭር ዶ ኣብሓጎይ ዶ ፍጠም ዶ እንዳበለ የሁድ ዝኾነ ኣብሓጎ ብፍፁም ክርስቲያኒቲ ኣይኣምን እስልምና ዘይኣምን እንታይ ደኣ ኣነ ንጉሴ ንዓይ ጥራሕ ስጎዱለይ ንሕና ኢና ኦርቶዶክስ ዝብለና ሃፀ ዮሃንስ በዚ እዩ ዝመፀካ ዘሎ። ስለዚ ብየማን ፀጋም ካደሎ ሽግር ከይረኣኻ ቦ ንዓና ባ ትግራይ ኢና ባ ሕና ባኽኒ ኣብ ቋንቋና ኣይተባእስና ተባኢስና ይንፈለጥን ትግራይ ስለ ዝተፈተኻ ኣብ ኩሉ ግዜ ትግረ ተዛርብ ኢሉ ዝግድዶ ሰብ የለን እዚ ክትፈልጥ ኣለካ። ሓንጎልኩም ኣስፍሕዎ ኣማዕዲኹም ብየማን ብፀጋም ብድሕሪኹም ብጎንኹም ዘሎ ኣካል ምዕዛብ የድለየኩም ኣሎ። ስለዚ ከይትታለሉ ማለት እየ ነቶም ዓያሽ እየ ትብል ዘለኹ ነቶም ዓያሹ ትግረ እየ ትዛርብ ዘለኹ እንጂ ነቶም ልባማት ልባማት እንዲኦም ከመይ ገይሮም ከም ዝገዝኦም ከመይ ገይሩ ድሂኽዎም ከም ደሎ ስለ ዝፈልጡ ንዕኦም እዚ ናተይ ሓበሬታ የድልዮምኒ ኦሬድ ለባማት እዮም እቶም ዓያሹ እየ ትብለኩም ዘለኹ ኤክስኪዝ ማይ ማውስ ዓያሹ መባለይ። ምክንያቱ ኣብዘይ ጎይላኻ ከበሮ ምህራብ ኣይድልየካን እዩ። ጎይላኻ ጎይላ ህዝቢ ኤርትራ እዩ። ጎይላኻ ደቀባት ኣብዚ ኢኻ ክትፀንዕ ዘለካ ሓደ ወያል ወዲ መድሂን በራብ ወዲ ፀማዒት ሜስ ንዓኻ ድላዩ ገይሩ ከምዚ ገይሩ ክጠዋውየካ የብሉን። ንሱ ይኮነ ንድዛረበካ ደሎ እቶም ኣትማናት እዮም ዝዛረብካ ደሎ እሳቶም ድማ ዝግኒ ዝወሓጥዎ ንስኻ ንዓይ ኣኩሳዓለ እዮም ኢሎም ዝሓትካ ዘሎ ኣነ ዘይበላዕክዎ ዝግኒ ከመይ ገይረ ኣነ ክኩሳዓልካ ክትብሎ ክትክእል ኣለካ። እጃማይ ዝተኸልከልኩ ከምቲ ሰብ ዝተሓፀርኩ ኣብ ቴክኖሎጂ ዘይኣቱ ዝቐመጥካኒ ከመይ ገይረ ኣነ ንዓኻ ከኣምነካ ኢልካ ምስ ከብድካ ተብል ዓዊልካ ተዛረብ ኣይብለካን ከይትቅተል ምስ ነብስካ ግን ተራዳድኣያ
ماني انا خدمنا لك اكن خمسي مبال ماني انا انت ازدلي ماني خد صلاه زي نمنم ارتراوي زحتو زي خات تالو نفسو كفو كل صلاهنا حدا يقولون له نص زفنولنا عمليهم ابتشتشنا جنينا لنا فوق نحصبوز تشتشنا اربعه نتبناتي زي ابسي اتقرقي رمسي اطلخ مسخه حفتخ ندي حو خندي زولنا مليهم نصريوسي كي جنينا سلسلنا مالتي جنينا نزوم قلطامات دم اي نسمع ايو زوم قلطامات قلت امام يوم كترفو جزيخ مجيو نتسألا برحان علو أتسألا برحان علو أب ليتي وقحت علو زي أي ترس قوائيو سلاسي أنا إزوك ميت خميتي إزيك زوك أخمو نمنتاي أبزو قزي مع عتم حارو مع التقراريهم دمتو أمانغو أم إرتراويان يخميلهم تنزيحهم سلزلو نزوم إرتراويان نزيهم بخلطيهم كتصفو أب أخوال لا أتا حقر هزو زي بالحقر حقر هيكونين ترديكم كيدو حدا سبع مسحمش ترقسو انتخي إيلو بعل مصفن حوص وجز تنزب دي كون ادسرح دلو سي نتا نفسن دي تسرح دلو جيب دحان هزبي اسرح وطولونا لهم كسام نوري افتحق مالاتي افتحقي انتاي سرحو شعو يغري تاخو بلخ إلي يعني تساقن يبليني بيقري تاي تقبلن ما عدك اتقين اي بلاني سمح دور بازي جن اتا دسرح هزولو سرح نسمن يعتقي دلو ناي نفسو كفكا إرتراوي إزي تأميت كاقيد حادة زي إرتراوي نبحر كنتا بقدامي أفتناي مدبر إتم تقرينيا تزاربتي أوف كورس بزحات من إسايات ترحست والدي كونتن ترحست والدي كونتن يلكم تسكفون يلكم بجز بطعمي مسكنكم ناعشتو دكاي تمرشز نباركم كلت تعبيت جي أسلام مليشوما أبي اللي خطا أنا وتبرينيا أنت استخ أنت لقلاقي كم نفس تنفس نفس حق أدي تزارب دمت ساي كم زي كونة تفلت أني حادد أدي تزارب قلت تسلام جي حادي ترحجب هاي كونة تنيلو حادون عقبي خط قبر دلخان حادي ورجب مولو بقل ما مخصف أخو لها ما أخذ قبر زل خيلو أنا خد أنمو أنا نصوصي لايف نصو أتيو أنا أتي زي ودي حقوص ديهم تبلوه أتي ودي حقوص دماني نخولكم كردوك ما أفت لايفو أتيهم سمعوا ويهم سمي أنا بلايفو معي أتوني سبي مدمت أولين بر بلوك سلز قبركم نزي أم كسام أم سقزي بالليني علي نزي مدبر نرؤسي بلوك يغيه مخنياتو دقيم توبع إليه نسيت أتكسم عنه نزحت أو توزي نعقم يخم تمسلو مثلس نحادة حبرة السب كتمثل قبوء كادي كونا نندحر نمثل كوينا مالت ممسالسي قبن ديو حسابو ما وقال عواليت كاسي هاندكاب كتولد تومام كمزي عين فتات وي عور وي قلي ندحر واليت كاكي كتقبولو اي تخقلن مالتو كوي تعملخ دفترك كوي دبلكا مسا عملخ تبعستو وعل بتفترو بتفترو ديخا تتصنقو نتسا ولاس بتكبروتو ديخا وقتم تكبراتك انا ندحر كوينة ترحس زيبل يا أكل اللي ندحر كوينة أفتي أكل مش أبالي ليرو ينكاسا أسينيرو سلم تاشق دي وقف ملو عد الليروة أنا مسريتا يا إدو بلوكم دولو نحنا ينبرنا الله نينا زا يا أكل تبهل ناكلو بزا إلو منا نو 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 بعل إزم كلهم سرايقي إزم كلهم حماسينكي أتقال لنا دبن نرؤسيو
ኣብኣደይ ነበረኒ ናትኩም ዓበይ ኢልኩም ትቆፅርዎ ንድሕር ኮይንኩም ንሱ ደይ ነበረን ኣብኣ ናበይ ናበይኹም ከተፃፍዕዎ ዝፀላእኩም ንሕብረተሰብ ምስኡ ንበር ዝበለካ ሰብ መን ኣሎ ከምቲ ንስኻ ሓማስን ተበዲሊ ኢልካ እንታይ ክብደል ደኣ ሓማስን ነጊረካ ኳይ ነጊረካ እየ እቲ ወደባት ሓማስናይ ተበዲሉ ዘሎ እቲ ወደባት ውሑድ ህዝቢ እዩ ከዓ እቲ ወደባት ብኣሉላ ሳላ ኣሉላ እሳሳይ ፎርቂ ከይተረፈ ኣብ ውሽጥኩም ኣትዩ ኣነ የ ወደባት ክብለኩም ፀኒሕ እዩ ወላ እኳ ባዕሉ እተደይበለ ብዜሮ ሰለስተ ገይሩ ግን ነጊርኩም እዩ እሞ እንታይ ደኣ ኮይንካ እንድሕር ንስኻ ብጉዳይ ሓማስን ትዛረብ ኮይንካ ኣነ ክቦኩ ጉዳይ ኣከሎ ግዛ ክትንክፈኒ ከለካ ኸ ስቁ ኢለ ክርእካ ኢልካ ትዕዘብ ስቁ ኢለ ክርእካ ስቁ ኢለ ክቑሕሞ ኣብቲ ጋርበጅ እንታይ ዝበሃል ኣብዚ እንዳጓሓፍ ኣብታ ሽቓ ቀልቀል ወፂኻስ እንታይ ትገብር ፍላሽ ትገብራ ምስኡ ፍላሽ ገይረካ ንዓኻ ምክንያቱ ከም በዓል ንስኻ ክፈሪ እንተኮይኖም ኣብ ኤርትራ ሽግር ክረክብ እዩ ህዝቢ ኤርትራ ሽግር ክረክብ እዩ ኣብቲ ኮሉ ግዜ ረጊፅካዮ ስለ ዘይትፈለጥ እንድሕር ሕማቅ ርኢኻ ኮይንካ በቶም ደቂ ኮሎ ግዛይ ትብሎም ዘለካ ንዕኦም ኣሽማቶም ኢንክሉድድ ሚ ትርሓስ እንድሕር ሕማቅ ተዛሪባ ንትርሓስ ተዛረባ ብሙሉእ ህዝቢ ኣብ ኮሎ ግዛይ ግን ንትግራዮም እዮም ድመስሉ ናብኡ እንዲኦም ሃዲሞም ከምዝሃድሙ እንዲኻ ጌርካ ደቂ ኮሎ ግዛይ ኮይኮኑ ድመርሕዎ ነይሮም ነቲ ኮሎ ግዛይ ክርድአካ ማለት እየ ክርድአካ ኖ ደቂ ኮሎ ግዛይ ኮይኮኑ ድመርሕዎ ነይሮም ባዕልኻ ፊገር ክበረሲ መን ይህዲምዎ ስለምንታይ ካሃዲሞም እቶም ቆልዑ ኸ እሶምስ ሃዲሞም ከይሕልዎ ዓዲልካ እዮም ብቐዳማይ እቶም ደቂ ሓሙሽተ ዓመት ክንታይ እንታይ ፈልጥዎ ዓዲ እንታይ ፈልጥዎ ናፅነትን ባርነትን ብጀካ ቅጫና የዲኦ እቶም ደቂ 11 ዓመት ከ ማእሰይ ምስሐይ ዝበልዕ ኣደይ ክርኢ ዝብሉ ኸ ካብ ትምህርቲ መፂኦም እዚኦም ከዳኣኒ መን ይባሪርዎም መን ማኪና ፅዒኑ ንትግራይ ኣብፅሒዎ ሕቶቶ ንሓውካ ሕቶቶ ነቲ ወዲ ኣሉላ ሕቶቶ ነቲ ደንብያ ተሰሪሑ እዩ ስለዚ ዘገርም እኳ እዩ ብጣዕሚ ተገርሙ ህዝቢ እዩ ብጣዕሚ ፖለቲካ ብከምዚ እያ ይስራሕን እዩ ሃገር ብከምዚ እያ ህፅ ኣይህነፅን እዩ ሃገር ክትሕዝ እንድሕር ኮይንካ ህዝቢካ ክትእክብ ክትክእል ኣለካ ሃገር ክትሕዝ እንድሕር ኮይንካ ፎርጊቭነስ ክትህብ ክትክእል ኣለካ ይቕሬታ ክትሓትት ኣለካ ሃገር ክትመርሕን ክትነብረላን እንድሕር ትኽእል ኮይንካ ህዝብኻ ጠዋይ ይኹን ተማም ይኹን እንታይ ምልክት ኣለዎ ንስኻስ መልክዕካ ፅቡቅ ድወደ ካባኻ የድሕነና ንሕናስ ንተጋሩ ንመስል ንምሰል ሰብ ንሕና እኮ ኣተሓሳስባ ናይቲ ጉጅለናቶም ኢና ንፀልኦ ዘለና እምበር መልክዖም ኣይኮንና ንፀልኦም ዘለና ኣብቲ ናትካ ጨምለቕለግ ናይ ንኣትውን ኢና ነዚ መንእሰይ ኣብ ሳሕሊ ሕዋትካ ዘዕበይዎ ኣቦታትካ እያታትካ ትብሎም ዘለካ ሕጂ ዘዕበይዎ ዘጫጭሕዎ ምስ መን ከምቲ ድቅስ ሰበይቲ ዘይትፈልጥ ትግራዋይ ድያ ትድቅስ ዘላ ኤርትራዊ ዘይትፈልጥ ኣራኺብኩም ዘዋለድኩምሞ በዓል ሳሙኤል ዝበሃል ኣብ እስራኤል ድሎ ነዚኦም ኣፍሪኹም ሓማስን ኢና ይትበል ሕጂ ንሱ ሓማስን እዩ ድብል ኣዲ ዓማዜን ስለ ዝኮነ ኣቦኡ ግን ትግራዋይ ያሁድ ከዓ ኢልኩም ፍኩርስ መዓት ያሁድ እዮም ዘሎ ብትግራይ ካብኡ ዝመፁ ናብ ኣስመራ ነይሮም ክኾኑ ክእል እዮም ንሕና ግን ኣይንፈልጦምን ኢና ኣይንፈልጦምን ምክንያቱ የሁድ ኣይኮንናን ንሕና ኮፕቲክ ኦርቶዶክስ ንበሃል ብግሪክ ዳእተወይ እቲ እስልምና ድማ ብዝመፀ መፂኡ ትስላማይ ክገልፀልካ ክእል እዩ እቲ ግእስ ትብልዎ ግን እንተላይ ተዓረብ ግእስ ኪዱ መፅሓፍ ትንብቡ እዚኣ ጥራሕ ይክብለኩም ዝደልሎም ማዓንቲ እታ ውግእ ግን ከም ቀደመ ውግእ ኣነ ኣይኣምን
مسحواتي تواقي زفر خوة نقر يلا من هلا هزبي هزبي ارترا طفيو حقيقو حجي اب هلوت ديا اي هلوتن نمن توحيبا ارترا اي فلت اب زد الرجاز بتينا مسفن حقوس دم من تاكب لك اي دلي مو قار قديفكا زيرو سلست سريحكا زيرو سلست زنزحوو دكي تقراي تقرينيا الرابح كادم تخايو ما بسحل نحنا حماسينينا نحنا خمزي كنت زي زخون كرنيبات درلوة نحنا إرتراوين كرني بيبلنانينا بايزوه تريقوا لهم ما شاء الله كمزي أبزي أبزي قرني بزي كمزي زمن جدادات يبلنانينا دك إرترا تفتوه درلكم بزرقي نا إرترا أبزي حلوه يحلو أب حماسيني ولد أب حماسيني أبي أكلوك زي يعبي أفتي يعبي إذا أكل زي زي منين قالوا مخنيات قالوا خلما ألتبقوا خلما تشوكمي نحن خمديكونكم نحن خمديكونكم كتفتو ذلكم إرتراوي كابتشاف نابتشاف أبزي أي تبحني دكبات أي تبحني ناسي أبز تقنت كتقنت بحمام يكونن ابزي اين جددني نابزي الله كل تدين سلسته اين حناني ودبات تمثل انا بعليك نقركم يعني تصقم يبلكم من يخو املحكو زيت رفنا نخمزي تات كننقري لي كي تطفئوا مسراتكم كي يطفئ لي اغزابير اصميحنا مسلني سلازي قنق حماسين تزاربك ويدماني قنق حماسين سلاز تزاربك حماسين حق تكون ايتفتن سخاخ انتاي سلت مسليخ تقولول تقولول كفو قايلك كتزارب ايه دابل كتزارب قوانيخ ان ديسيبلين سلازي نمسفن حقص زخوانا انت ماتيقو كتقوتات مخان كاب حرقي كرد اكايد اللي زخوانا نقرز بزيرو سلستات قبرو زاد لخا من قص قصة نتفقات هزبنا سلات السرحو دلق بزي متن قرد اخبتاي ايد اللي سخات السرحو زاد لخا دي انتاي بلقا اللبزي زحاتة تكا الجرمن زرخة تكا انتاي بلقو ما اللبزي كم تسألكم ايه وتشس از السبعي بحد حد النجر اي دوكو فاننجي جينا تزاري بيا يلو ميحيلو تحيلي ايد الزارب زلمو طيب لك الله اساس بهوات كالبقس دوت دادي اي خايده سمع زاربا اللو بذات قايده اللو بهوات هالو حانسا اي كون كندو لدو اللو دقازي ما الزاربو دلو زاربا اي سب كفلت مسفن اليه وهو يدن اساس بهوات كالبقس دوت دادي اي خايده اي دلني لني سلام انتهي له اب ايرترا مراحة مقتال كيل ما دي لني اي له نيز بي ايرترا اندال سنوتو زي بايا كاس حد اساس كي تلقى تقال اخلا اللقاء له كاو رحانو على المقال استغاد اللي له مارد قال لك قصنا لكم يخلي كلهم هكذا في مودك حماسين تراي دك حماسين تراي مو كلهم هكذا صفصفي لهم تقيبا يمارج حجا انا قلت ما ها ديهم تاكيبهم حاضرون باساتون خمزلو تاو تاو بحالو غريم اركيبا لهم مارج اما اخلهم مسفن سريحن ليسي تاكيبهم حاضرون كلام ليسنا سمت زوجة ها ارتاح ولا دك شعر انا قلت بصراحه ما غير ابتستشن رهيبين اما هولم قا مسفن سلازن عاي مسفن من تاي مسيو تتبعيلو لو راجع حماسين تيباتاتين كترن في الاخوة ساسا فولك ام حرا يخم عدب لكانو نحاد ارتاحو سي ارتاح ناس اخذكونا الله سبلس هكي كان من انتاج ولا انت هاي اللي كان له حق من اباسي
حايلي خلص متعدي ذخون حقيل كم قاهم تخونكم من أصحاب ما أني أرسلاويت مسبرة لنا كو حمام دحرنا يدحريت حوات أرسلاويت كوهم كونكم منا فلتوا لهم مهامكم أرسلانا أمس وصعد أبكندنا بحقين خييت مسارحنا إساسا فوقكم نسنو عاهم مسارحي تتقيمونكم يزو أنصروا تتقيمون دربيكم سنعتكم أيكونا ما أنا أود صلات لكم كالأخلو السايحون منقص ود صلات منقص حماسين لكم كالأخلو السايحون أيكونا منقص تنبين منقص حماسين لن إلا إلا أنا بيني أما أخذ شديثة لك حماس كتسيرة دي تسرعة مغنية تقول لك تقزية تبتعد ماتي أنا أراني رانيا أبيدا كزارب كل خصي واس كمدل له سلاز فلت قرار لا تنفتا حتى دبي زياب جرماني سلازي من ينصلوا زنصلوا سبي لا مسجد في خسر حتى نحلنا كمينا انا حجزي لن كان ارخيبيا جن مسجد في كم تسرح صب غيرنا انا نفلت من ينصلوا ابدم بفتحاتي جن كزرارو يحضر نيرو تأكيبو ناتو زيرو سلسته نزي حدماني نزخولو سمر زبحال نزخولو من سي نزخولو ودبات فحبتن زقتو زنباري أوشتي دما أنا أباركم ييلو ني إبدي بيت بحال أب أحام عطا شحات يخفر نيرو كابيم تيدا زي أشحات زي نزا إبدي بي زي أودب زهبات سنح كابيم تيدا سور هفلت أني السبعيسي كم سبيو نيرفي جزء قبل أفتي جرمن كم سبي دقبل كم يجروش حد يخفل سلازح الجخد أنتي أنتي كساسيو ني كم زي وقك كبري مستباح لي ني وقك كبري مستباح لي نبي يتبقى عبد سابان نمقلم كمال على سلطة الحسب عزي أبزوجتي أربعة ورحز خوان تأمل خيصر حر رأيوه حسب من زي أخص لك قبر تأمل سروحي قدفني يصر حر زي درافاي مماتو نايب حق يحزني من إسي زو أروما جد نسو مماتو نعناون أفتحت قدسو يتأمتها النار لهم عليك ولا نيرتراويا دكتور أبي تحابيو يوصلني عطم على لبس الساعة زين إساي سافور كخدا حميلو دك إسي حدر حلو حق أن حرا اللو وسي جنرالات اللو واندهم زي سبعي زي إذا محمش تبزد اللو وسي مخالص تنبع لهم جنرال دهابو وامده كونن يمتن وش تزلو سلم تكرالا دقوام زي دليو انتا إتن إتب أزوخ زوخ زبلهم زلو نزهزبي نزمن اسيزي نخطفو كتقفو تد اخوينو ازمن اسيزي كتقفو تد اخوينو استر حيام كنبرو دقوما نصوما نهزبي ارتراي قد شمني انتاي دا خيك اتولو كيك اتولو كيك اتولو اب حقخ اخي مطو حقخ اي دولينا حقخ اي دولينا حقنا كبار كنبحر كلنا بوش تيز خون لو تدي خبلنا يتصنحن بعد مصفن حواس أوش تدر لي تيج أقوين در لغو دي خبلنا يتصنحن يم بعد زنباسا در تبلوا انت خوين بدك خلو تزي متصن زن كلن تقامتي أب عالم در لوا أب دقا دي كونانين تأكيبا نعند مصر بارلاما دي پرزيدنت دي مريج أم دي كونان يم داتو سلم تابي ارترازي نور تغيرا نمتال كنا تساعدوا لينا نعم بحقنا أسره بحق حطته رواندا كبيدي ماتي رواندا خوينا در لحجي حمق زبن دي حالفني أب رواندا قزي عد ملئت رواندا ملئت قاع سئلتات دك حيزة عديتات تأكيبا كلهم كاب مرحي مصر جميرو كسبتي بريزيدنت فتقوان تزنا بري أبحق قور كتبالنا انتاي حماق غيرنا انتاي حجيج أربح بحت متزق زلا ماني خان السخاخي
ንምዃን ክወደባ ዲኻ እዚኣ ሕቶ ናባኻትኩም ብባሕደ ክንፍትሸኩም ኢና ሓምናተኩም እዚኣ ወድሓንኩም ሎማዓንቲ ነዚኣ ክብል ኣትየ ሕቶ ዘለዎ ክሓትት ይኽእል እዩ ኣይንፍርሓኩምን ኢና ክንዛረቦ ኢና እቲ ክንዛረበሉ ዘለና ትማሊ ዝነኸስካኒ ፅባሕ ክደግመኒ ኣይፅበየካኒ ኣይክትገብሮን ኢኻ ኣይክትገብሮን ኢኻ እቶም ተዓሊምና ዶ ናይ ሃንደሳ ዶ ናይ ሽንጫር ዶ ምፃእ ሰብ ኣይኩም ቅረብ ቅረብ ስብእነት ካርእየኒ ንመን ክትሃርም ኣብ ኣሜሪካ ተቐሚጥካ ሲ ንሰብ ክትቀትል እዚ ገንዘብ እዚ ሲ ክሳብ ክንደዩ ከስራሓና ኢልኩም ተሓስቡ ዘለኹም ኣነ እዚኣ ትገርመኒ ኣደላ ንኩልኩም ኤርትራውያን ኣብዚኣ ብፍላይ ከምዚ ከማይ ተንቀሳቀስቲ ቀተልቲ ካብዝኣቱ ካብ 2018 ኣትዮም ኣለው ኣብዚ ዘለው ዝሰርሑ ሰባት ኣለው ንወያነ ዝሰርሑ ኣለው 30,000 ኢና ዶ ገለ ዶ ተቐቢልና ድብሉ ኩሉ ይኮነን ተቐቢሉ ኣብዚ ኣለው ብኢትዮጵያ ገይሮም ድመፁ ንፈረንሳ ዝኣተው ንዓዲ ጥልያን ዝኣተው ኣዲኦም ቁፀርሎም ኣብ ኩሉ ዝኣተው 30,000 ኩሉ ሰብኣይ ተቐበለኒ 30,000 ኩሉ ሰብ ኣይተቐበለኒ ስኻኪን ስለምንታይ ተቐቢልካ እዚ እውን ሓደ ዘስጋኣና ነገራት ማለት እዩ ከጠርጥረና ድኽል ሰኪሪቲ ተማሂርኩም እንድሕር ኮይንኩም ሰለስተ ዕፅፊ ሰኪሪቲ ንፈልጥ ሰባት ድማ ኣለና ብዛዕለ ሰለስተ ዕፅፍናትኩም እኳ ደኣኒ ብቴክኖሎጂ ጌርና ንረኽቦ ኦኬ ሽንቶኹም ፀሪኩም ደቀሱ ማይኩም ሰቲኹም ሽንቶኹም ፀሪኩም ደቀሱ ፍኸራ ንሓደ ሕብረተሰብ ንሰራየ ይኹን ንሓማሴን ይኹን ንኩሉ ግዛ ይኹን ዝፍክር ሰብ የድልየና እ ንሕና ዝፍክር ብሕጊ ንቀየድ ድብለና ጥራሕ ኢና ንደል ብሕጊ ኩልና ኢና ንደልያ እታ ሕጊ እውን ኣባኹም እንተደኣ ኣትያ ኣተኩርስኩም ኮፍ ኣቢልኩም ክትሓንቅዎ ምዃንኩም ኣነ ትፈልጥ ምክንያቱ ሕጊ ክንብል ከለና ብሕጊ ደይ ትሰርሕ እንድሕር ኮይንካ ጥራሕ ኢኻ ሕጋዊ ክትከውን ዘይትኽእል ሕጊ ክበሃል ከሎ ብሕጊ ትሰርሕ እንተኮይንካ ነብስኻ ዲስፕሊን ጌርካ ትሰርሕ ብሕጊ ትሓትት እንድሕር ኮይንካ መብት ኣለኒ ዝሕቶ እዚ ክሓትት ትብል እንድሕር ኮይንካ ሕጊ ተመርኪስካ ሕጋዊ ኢኻ ንሕና ከዓ ሕጊ ተመርኪስና ኢና ንመስፉን ሓጎስ ንሓቶ ዘለና ንምንታይ እቲ ምስጢር ስለ ንፈልጦ ኣብዚ ዓለም ዘለካዮ ኮኒ ቅድሚ ምፍካርካ ንሰበይቱ ከመይ ገይሩ ፅቡቅ ገይሩ ሒዝዋዶ ኣይሓዛ ንደቁ እንታይ ገብር ነይሩ ኣብ ርእሱ ሰበይቱ ከይውሸም ዶ ነይሩ እንታይ ዶ እንታይ ዶ እንታይ ዶ ካሊእ ተሳኢኑ ሲ እዚ እውን ይምርመር ማለት እዩ ናብታ ዋይት ሃውስ ክቐርብ ከሎ እዚ እውን ይምርመር ትዝቀለለ ነገራት ኣብ ቻርኔሩ እሲ ሰበይቲ ኣ ክትውንኖ ዘለዋ ግን ኣሜሪካ ህዝቢ ይውንኖ እዩ እቲ ቻርኔራ ናቱ ክንፈልጦ ዘለና ማለት እዩ እዚ ወድሓንኩም ቁርብ ዕድል ክበኩም እዩ ክትድውሉ ትደልዩ ክትድውሉ ትኽእሉ ኢኹም ሸር ግበርዎ እስኪ ሸር ግበርዎ ናብ ኩሎም ክበፅሐ ሸር ግበርዎ ብፍላይ ድማ ነፍቶም ዘፈራርሑ ብዛዕባይ ከዓ ብዙሕ ኣይትጓሓዩ ብዛዕባ ንነብሰይ ክመሓየሽ ኢለ ኣይተቃለስኩን እየ ንነብሰይ ተመሓይሸ ኣመሓዲረ ድኸይ ሰበይቲ ስለ ዝኮንኩ ኤርትራ ንዓይተ ሪፋትኒ ናይ ቅትለት ቦታ ቀታል እናምፃእኩምለ ክመፀኩም ኢልኩም እውን ኣይትሕሰቡ ግን ኣይትፍርሑ ኢኹም እቲ ተመስገን ዝበሎሲ እስኺ ከማ ክድመስሉ እዞም ናይ ጀብሓ ክተኣትው ይብልኩም ደቀባት ስለ ዝኮንና ጥራሕ ኢናቶም ናይ ጀብሓ ንፅላእ ዘለና እምበር ዝቀተልናዮ ሰብ የለን ንፍቅርን ንሻዕብያሲ ኣይንቀትልን ኣሕዋትና ድበልና ኢና ኣክንዲ ኮባ ድወሃበና ፅፍዒት ይወሃበና ኣሎ እዚ ወድሓንኩም ሻዕብያ ኮይንካ ክንታይ ስለ ዘምፀካ ኢኻ ኣብ ቃላይ ኢኻ ነዚሕካዮ መንእሰይ ሕጂ ከዓ ንውግእ ትጓየ የለካ ትማል ውግእ ጌርካ ብዝኮነን ዘይኮነን ብግቡእ ኣይተገበረኒ ኢልካ ከዓ ነጌርካ ንሕጂ ከግብእቲ ድያ እዛ ውግእ ትመፅእ ዘላ ኩላና ፀሎት ንግበር ነቶም ኦሮሞ በዚኦም እታ ውግእ ኣይክትመፅን እያ ክእረዩ እዮም በብሓደ ይኣርይዎም ኣለዉ ተመስገን ኣምላኽ እምበር ካብ ኤርትራውያን ዝተሪፈ እያ ዝሃገር እዚኣ ኣይትሓዙለይ ብጀካ ዘረባ
ሓቂ ኸማ ኣብ ጉጉይ እንዳተዘርበ ኸማ እዚ ኣጌጋ ኣደይ ትብሉ ብፍላይ እዞም ትግርኛ ተዛረብቲ ኢና ዶ ሽንጫር ዶ ገለ ዶ ክዳን ሓበሻ ንክደን ዶ ብድሕሪት ንቁነን ዶ ንሽንጨር ዶ ክሶም መኪያኸ ዋላ ተቆነኒ ዋላ ተሽንጨሩ ዋላ እቶም ፅኡ ፍታሕ ግን የለኒ ዩዝለስ እዚ ወድሓንኩም እዚ እቲ ንኩሉ ካብ ትግራይ ትውለዱ ኣካላት ኩልኹም ተኣከቡ ኢኹም ዝብል ወዲ ሓማሴን የባህላይ እዚ እዩ ረኣይዋ እዚ ንኩሉ ተኣከቡ ንሕና ክንእከብ ደቂ ኣባት ግን ኣይደልዩናን እዮም እንድሕር ደቂ ኣባት ተኣኪቦም ኣስላም እዮም ይበሃሉ እንድሕር ደቂ ኣባት ተኣኪቦም ደቆ ኮሎግዛ እዮም ይበሃሉ እዚ እዩ ተሓቂ እዚኦም ግን ተኣከቡ ብላ ኣሎ ሕጂ ሓደ ካብኦም ማለት እዩ እዚ ድማ ኣይንፈልጦን ኢና ተኣከቡ ሞ ዝተንከፈኩም ሽዑ ክንሪኦ ኢና ንሕና መቸም ሓማሴን ኢና ዝብሉ ናይ ብሓቂ ፈኸረ ኣብ ፍንጮኦም እያ ደላ ኣብ ፍንጮኦም እያ እታ ፍንጮኦም ክትድዕመስ ምኳኑ ሓደ ግዜ ብሕጊ ክርድኡ ክኽእሉ ኣለዎ ክድዕመሱ ምኳኑ ብሕጊ ምሽ ብኢድ ምሽ ብሓይሊ ሰባት ኢካ ውሒጥካ ዘለካ ኣሕዋትካ ማይ ገደፍካን የሚን ኢልካ ኣቢልካዮም ዘለካ ካብኡ ስከ በጃካትኩም ሕብእ በሉ እዛ መንሽሮ እዚኣ ከይሓወየት ኮላ ህዝቢ ኤርትራ ይሓውይን እዩ ብትግርኛ መፂኻ በቲ መፂኻ ብቋንቋ ትመፅ በቃ ማምጣት መፅ ብኩሉ ንመን ትመስል ትብለና ኩሉ ትብለና ንመን ንመስል ዳ ንመስል ደቂ ቀይሕ ባሕሪ ንመስል ደቂ ቀይሕ ባሕሪ ንመስል ንሕና ፀጉሪ እንዳማትና ወቲፍና ይንኸይድን ኢና ደቂ ቀይሕ ባሕሪ ፀጉርና ብዙ ዝበፅሐ ኣብ ማዕኮርና ይ ፀጉርና ዓይንና ፅቡቅ ተግባርና ፅቡቅ ልብና ራህራህ ተንኮል ደይብልና እዚኦም ኢና ደቂ ቀይሕ ባሕሪ ብእልፉ ኮርዳድ ወዲ ኮርዳድ ተኣኪባ ንዓና ክንፅፋዕ ኣይኮንናን ኢና ወግሒ ፀብሐ ደቂ ቀይ ንተን ደቂ ቀይሕ ባሕሪ ይመስል እኒ ንዕ እንተቆኒና ክርእኩም እየ ወይ ድማ ናይ ቀደም ቁነይ ናይ ብንእስነተይ ክሰደልኩም ኣለኒ ክትርእዎ ናታን ቀይሕ ባሕሪ ምዃኒ ክትፈጡ ከምዚ ሎሚ ከይመንጠልኩምኒ ራሻይዳ ከይቁመጥኩምለይ ኩልኩም ትግርኛ ኢኹም እዚኣ ዝገበርኩም ትግርኛ እዩ ዝመርሕ ደሎ ካብ ትግርኛ ዝረኸብናዮ ነገር የብልና ኒና ተጓሒፍና እንተደይ ኮይና እቶም ትግርኛ ሕንቕንቕ ኢሉኒ ትብሉ ሓትንኹም እናፍእኩም ክዱ ዝሕዘኩም ሰብ የለን ኢልና ኢና ጉሒፍናዮም ኢና ከዓ ኩሎም ኣብ እንዳጓሓፍእቲ ኢናዮም ኢና መን እዮም እዞም ጠበቕ ዝመስሉ እዚኦም ኤርትራውያን ከማን ኣይመስሉን እዮም ኣብ ልክዕ ተመፂኻ ማለት እዩ ጠበቕ እዮም እዚኣቶም ከምዚ እንዳበለ ርእሶም ዝኸይድ ሕብእ በሉ ቁርብተይ ዘኽፍኣልኩም ፍለጡ ሕብረተሰብ ኣይትፅረፉ ሕብረተሰብ ኣይትፅረፉ ትግርኛ ገዚኡ ኣይፈልጥን እዩ እንተ ገዚኡ ኸ ይሓርድ ኢሳያስ ፈርቂ ትግርኛ እዩ ይሓርድ ምስ ሓሙሽተ ርእሱ ሓሪድ ወዲእኩም እዩ ስቕ በሉ ወይ ተቃለሱ ብጉቡቅ ጌርኩም ህዝቡኹም ኣኪቡ ኪዱ ንቅድሚት ከምቲ ኦሮሞ ድገብርዎ ደሎ ግበሩ ወይ ድማ ኣፍካ ሒዝካ ምክያድ እውን ፅቡቅ እዩ ፈኸራታት ግን 30,000 ተቐቢልና 30,000 ንሰብ ቀተል ኢሉ ተሂብ እኳ ኮይኑ ኣብኡ የራክበና ተወዲኣ እያታ ነገር ኩሉ ጉድኩም ተቐዲዑ ኢሎም እዩ ዋዛ የለን እዩ ዘገርም እዩ ጳጳስኩም ወዲ ዓድኩም ደይኮነኒ እቲ ጳጳስ እስኻ ዶ ሰላማዊ ሰልፊ ወፂኻ ኢኻ 15 ዘይንኸውን ደይኮና ንሰላማዊ ሰልፊ ወፂና በዚ ጳጳስ ንፈልጦ ድና ደኣ ንሕና ግን ሓማሴና እዩ ኣብ ከሎ ግዜ ኣነ ሕጂ ካብሓትኩም እዮም እዛ ፌስቡክ የሰሚዐ ካበይ ምዃኑ ኣብ ቅድሚ ኣምላኽ የድብለኩም ኣብ ቅድሚ ኣምላኽ ስጋ ስድራ ቤተይ ኣይፈልጥን እየ ነይሮ ወደበይ ምዃኑ እዚ ጳጳስ እዚ ግን ሓደ ጳጳስ ክእሰር ከሎ መርገሚ ነቲ ነቲ ሃገር ሓደ ሸክ ክእሰር ከሎ መርገሚ ነቲ ሃገር ኢልና ኢና ተስኢና ንስኹም ከብ ሽዑ ተንጭብጭቡ ይነበርኩምን
ሕጂ መፂኹም ሲ ንትግራይ ትመስሉ ዶ ናፍቲ ፅደፉ ዶ ናፍቲ እተው ዶ ክትብሉና ብምልእታ ኣውራጃ ኮሎ ግዛይ ሕፍር በሉ ሕፍር በሉ ልዕሊ ውራጃ ኮሎ ግዛይ ኤርትራዊ የለን ኣብ ዝበፅሕካ ትበፅሕካ ትታሪክ ንስ እዩ ታሪክ ኣለኒ ናይ ኤርትራ ትብል ተኮንካ ኣምፃዮ ትታሪክካ ታሪክ ግን ኣብቲ ኮሎ ግዛይ እዩ ዘሎ እዚ ተረዳእ ኣድግ ተገርካ ጠይቂ ክገብረካ ቀሊል ይንዓል ብታሪክ ብታሪክ ብፈኽራ ኣይኮነኒ ብታሪክ ኮፍ ክብለልካ ክእል ነባሓጎካ ርጎ ሞ ኣክንድና ኮሎ ግዛይ ትረግም ኣባሓጎካ ንስኡ ስስዕ ንስኻ ከዓ ስስዕ ጌና ንሕና ኢና ክንመርሕ እናበልካ ትኸይድ ደለካ ሓማሴን ኢና እናበልካ ትኸይድ ደለካ ናይ ኣባሓጎካ ራዛ ናይ ቦኦ ሓዛ ብክፉእ ከዓ ክትጠፊ ኢኻ ብክፉእ ክትጠፊ ኢኻ ኩላ ኣብ ውሽጢ ገዛካ ዘላ ደንቤካ ደላ ብሕጊ ትሕተት እያ ብደም ትሕተት እያ በዚ ጥራሕ ከማ ብሃገር ብዓለም ትፍረደሉ ግዜ ክመፅ እዩ እዚ ተርድእዎ መጀመርያ ወጠምጠማ ይትበሉ ሕጂ ሓሙሽተ ጀነራላት ሃሁደ ይብሉ እልፊ ደናቁር መሊእኩም ሓሙሽተ ሸውዓተ ጀነራላት ሒዝኩም ንሰብ ተጥፍእዎ ዘለኹም በዚ ኣይትነየቱ ጥፍኣት ጥፍኣት እዩ ዘምፅእ ሒነ ዘይፈድስ ወዲ ኣድጊ ኢሎም ኻ ኣይትራስንዎ ሰብ ሒነ ከይፈዲ ሰላምኩም ጌርኩም ሓርነት ኣምፅኹ ሓርነትኩም ጌርኩም ኣውራጃ ሓማሴንካ ኮፈላብኡ ኣውራጃ ኮሎ ግዛይ ኮፈላፍቲ ኣውራጃ ሰራየፍ ተዓድኻ ኮፈል ንስኻ ኢኻ ሕማም መንሽሮ ነዚ ሙሉእ ኤርትራ ካብ ጫፍ ናብ ጫፍ ኮይንካ ደለካ መራሕትኻ ደምፅዎ ብዓዚ ሓንጎል ደይብሉ ከመይ ኢሉ ከንቻይና ከምተሰደደ ኸማ ንገርመኒ እዩ በየናይ ቋንቋ ኢ ከተማሂሩ ትምህርቲ ይነበሮን ዝሰብ ዚ ከኣ ትኸሎ ናብቲ ሜዳ ናይ ቋንቋ ኢኸ መን ይሃኹ ኢሉ ኣምሂርዎ ነዚ ዋላ ብኣክሽን እዮም ከመይ ጌርካ ከምዝቅተል ነገይሮሞ ኣሕብኖ ኣይድያ ጀነራላት ኣብ ዓለም ዲግርታት ዘለዎም እዩ ዲግሪ ዘለዎ እዩ ጀነራል ዝግበር ኣብዚ ዓለም ዘለኽዎ ከም ቃሕዲ በሎ ፀሊአዮ ኢሉ ንሰብ ግብ ኣይብልን እዩ ኣብዚ ዓለም ዘለዎ ንሰብ ዘይኮነ ንእንስሳ ኣይትንክፍን እዩ ንእንስሳ ኣይትንክፍን እዩ ኣብ ደምኩም ግን ኣትዮምኩም ትቕትለት ካብዚ ተበጊሰ እየ ሰለስተ ውራጃ መራሕቲ ሕማም መንሽሮ ነዚሖምልና ነዚ ሃገር እዚኣ ዝበልኩም ንሳ ከዓ ሕጂ ከዓ ደጊሳት ንሪኢ ኣለና ደጊሳትኩም ደጊስኩም መሳኪ እዚ ወድሓንኩም ፍኩርሰ ኣይትደውሉለይን ኢኹም ትፈርሑኒ ስለ ዝኾንኩም ፈርሑንእስከ ስእሊ ናይዞም ሸፋት ሒዝኩም ኣይትምፅ ኢኹም ከይውፃኩም ዋላ ፅቡቅ ተዛረቡ ክውፃኩም እየ ምክንያቱ ናይ ገበነኛታት ስእልታት ኣይፈቱን እያ ንክትፈጡ ጅግና ክብሎ ዝኽእል ሓደ ናይ ቀደም ዝገበሮ ክህልዎ ይኽእል እዩ ውጭ ዛለዎ ኢሎም ዝዛርቡ ሰባት ኣለዉ ግን ኣነ ሰባት ተዛሪቦም ኢለ ዝኸዶ ነገራት የብለኝ ጭብጢ ክሳብ ዘይረአኹ ኣይዘልምን እየ ንሰብ ጭብጢ እንተረኺበ ግን የለኻ ኣብቲ ወፀሉ ነገር ይብልካን ኢኻ ሓደ ጅግና ጅግና ሓደ ጅግና ጅግና ከብሎ ንሓዊ ዝሓቁፍ ጅግና ከብሎ የቕሬታ ዝብል ጅግና ከብሎ ንዝኾነ ጉሩብ ዘይነፅግ ጅግና ዘብሎ እንታይ ይልኩም የቕሬታ ዝሓትት እዚ ጅግንነት እዩኩም ቢትወደድ ዝበሃል ሰብኣይ ኣይፈልጦን እያኒ ፍትሕናቱ ግን ኣይድርብዮን እየ እንዳጓሓፍ ኣይድርብዮን ኢኹም ኢኮንኩን እየ ትረሓስ ፍትሕናቱ ናተይ በዲሉ ኩንሱ እቲ ናቱ ጅግንነት ኣብ ናተይ ብሽማ ኮሉ ግዛ ኢለ ደፀጎዖ የለን እዩ ካርታመ ይኮነን እዩ እዚ ካርታመ ኣይኮነን እዩ ወይ ስሚንቶ ኣይኮነን እዩ እዚ ክትርድእዎ ዘለኹም ስለ ፍትሕ ተዛረቡ ስለ ቅንዕና ተዛረቡ ስለ ፍቕሪ ተዛረቡ ሕጂ ክመስፍን ሓጎስ እንታይ ገብር ኣሎ እተን ውድባት ሓንቲ ሰርሓን እየን ይብለካ 03 እናዘርግሐ ኣብ ፒዲፒ ተሸኪዑ ክገብሮ ዝፀንሐ ንመዋእል 20 ዓመት ዝኣክል ሜትናይ ንርስዖን ኢና ንሱን እዚ ወያነ ኣብቲ መቐሊ ኮፍ ኢሉ ደሎ ኢሳሳ ፈወርቂ ትዝዓበየ
ኣብ ወንበር ናይ ጥፍኣት ህዝቢ ኤርትራ እዩ። ኦኬ እዚኦም ከዓ ተዋሲኦም ብልዮም እቶም እኩባት እማን ድበልና ድማ ከምዚ ሕጂ ዝበሎ ሓደ 30,000 ተቐቢልና ድበለ እሶም ከ ክንደዮም ተምርሚሩ ተዝኸይድከ እሶም ከ መዋዕሎም ኣብኡ ክቕመጡ ከለዉ ወያነ እንዳሓበቶም ዝተቐመጡ ክንደይ ሸሓት እዮም ክበሊዖም እዚኣቶም ከ። ስለዚ ኣሸሓት ስለዝበላዕካ ንወያነ ኣፍቅርዮም ክትብለኒ ንህዝበይ ደምሲሶም ንህዝበይ ኣብ ድንቁርና ኣቢሎም ብሽመ ገይሮም ወፃእ ዝወፁ ኣፍቅርዮም ኢልካ ንዓይ ንስኻ ዝግኒ ዝበላዕካዮ ጥሕሎ ዝበላዕካዮ ቀይሕን ፀሊምን ዝበላዕካዮ ትራሓሳይ ተኩስዕን ኢለካ እየ ሓቂ ኣሒዛ ትኸይድ ትራሓስ ንሓቂ ከዓ ጠጠ ክትብል እያ ንዘለኣለን ንበደለኛ ሓማሴና ይኹን ስረያታ ይኹን ኣኩሉ ግዛ ይኹን ወዲ ሰንሒት ይኹን ኣስላማ ይኹን ክርስትና ይኹን ኣይክገድፎን እየ ጭጉራፋላ እዚኣ ከዓ ሓለንግ እንዳባ ካብ ብሓጎታተይ ዝወረስኩዋ እዚኣ እታ ሓለንግ እንዳባ ኣይምሕረካኒ ወዲ ኮሎ ግዛይ ኮይንካ ኣብ ውሽጢ ኮሎ ግዛይ ሕንፍሽፍሽ ትእቱ ንድሕር ኮይንካ ኣይምሕረካን እየ ሁ ኣር ዩ መን ስለ ዝኾንከ መን ኢኻ ኣይምሕረካን እየ ጭንቅላጥካ ክውፀካ እየ ከምዛ ዝተጠብሐት ደርሆ ኩሉ ፀጉራ ዘበለ ከምኣ እየ ክገብረካ ነዚ ከዓ ዕጥቕቲ እየ ንሓቂ ንሓቂ መፍረሲት እንዲኻ ትብለኒ እወ ተሓቢእካ ብሽመይ ብሽም ኤርትራዊ ጌርካ ተሓቢእካ ትመፆ ነገር የለን ከፍርሰካ ኢለካ ኣርባዕተ ነጥቢ ሓቲተካ ክሳብ ዘይመለሽካ የለኻኒ ኢለካ እየ ክጉሕፈካ ኣፍቲ እንዳጓሓፍ ኢለካ እየ እወ ንምንታይ ቁኑዕ መስመር ሒዘ እየ ዝኸይድ ቁኑዓት ከምፅ ኢ ከዓ ዝደሊ ተወሊዱ ዝዓብየላ ብቸኮላት ከምዞም ደቀ ከምኡ ኮይኑ ከዓ ዓቢየ ዝደሊ ቆልዓ ብሕጂ ዝውለድ ማንም ኤርትራዊ ምሻኮሎ ግዛይ ጥራሕ ማንም ኤርትራዊ ኤርትራ ክትከውን እተ ደኣ ኮይና ተኸባቢርና ንኸይ ጥራሕ እዩ ኤርትራ ክትከውን ትኽእል እዚኣ ንእሽተ ከስማዓኩም እዮ ሞ ኮይኑ ኤርትራ ኸ ኣቢ ደልዮም እዚኣ ዓብዪ ኣጀንዳ ናይ ነብሳ ኣላታ እዚኣ ቆልዓ እዚኣ ዓብዪ ኣጀንዳ እዩ ንዝርድኦ ንዝመራመር ምንታይ እዚኣ ምሶም ፀሎይሲ ሽዱሽተ ግዜ ዝኸውን እያ ሰሚዐ እያ ሽዱሽተ ግዜ ሽዱሽተ ግዜ ሰሚዐ እያ ክኸውን እንድዒ ዝያዳ ከማል ወላ ንመሳርሕተየ ኣስሚዐየ ናብ ዕረፍቲ ትማሊ ስሓቅ ቤትና ኩላና እዚኣ ንርእሲኣ እዛ ህፃን እዚኣ እንድሕር ሰሚዐኩም ሞ ብዛዕባ ኣካዳሚ ትዛረብ ራይዋ እዚኣ ጓል ክንደይ ዓመት እያ ጓል ክልተ ዓመት እያ እዚኣ ጓል ክልተ ዓመትን ፈርኣን እያ እዚኣ ብዛዕባ ኣካዳሚ እንዳበለት ትዛረብ ብዛዕባ ናታ ኣጀንዳ ንምንታይ እዚ ዓለም ሲ ሻዳውን ኮይኑ ዘሎ ካብቲ ኣይስክሪሚን ካብቲ በርገር ኪንግ ናተይ ውችዝ ናተይ ፌቨራት ሬስቶራንት ተኸልኪልና ዘለና ሲ ስለምንታይ እዩ ከምዚ ኮይኑ ኣብ መጨረሻ ክንታይ ትብለኩም እወ ንጥዕናና ክብል እዩ ተረዱ እስከ ቅሩተ ህፃውንቲ ዝዛረብዎ ናይ ገዛእ ርእሶም ኣጀንዳ ኣለዎም ነቲ ናትካ ዝመስል ኣጀንዳ ኣለዎ ንስኻኸ ናተይ ናትካን ኣጀንዳ እንታይ እዩ ንስኻ ንክትነብር ሃገር ከይድካ ድዩ ደው ኣላስ ተወሊዱ ዝዓብስ ብኸመይ ይዓቢ እቲ ኣጀንዳኻ ኣነ ብኸመይ ተወሊዱ ብኸመይ ይዓቢ ኤርትራዊ እቲ ናተይ ኣጀንዳ ኣነ ከመይ ገይረ ዓደይ ይኣቱ ኣይኮነን እቲ ኣጀንዳ እንታይ ስለዝሰኣንክ እዮም ማኒ ኣነ እዚኣ ጥፍእቲ ዝኮነት ዓዲ ብደም ንደም ተላሒፃ ዘላ
ترفعت النسي انت يخزن النزغل انت يخزن النزغل دك حمشت عمت كتصاوتو وطيئم دسرقو لعدسي انت يخزن انا ناو مخيات تريفن لي الاس انت يخزنني السخاخ انت اجندخا السخاخ اجندخا ود حماسين كمصلكا ود سرايخ مصلكا ود كلغزاك مصلكا بتنتن عبيلكا كميلكا خط زغنتات كتبلع كمي غير كماكينه خا زويركا دك خط مرتخ تسدد خالي باريخ تغبر نو نو انا نسكن انا كنت بزعبه ايتما بزعبه ايتاتوني خدو كتاتو يخدو كتبلدو حدا زمته زمته زفصمه حجر كم زقالاتزي نعك مني كتلني حادي كمرخو زقلو دكاترة عالم أتصبق زلخو عالم قديفو نابك ألسو وجيهم كالسو مكلاس زقلوهم حواتهم زقطلوهم زلوهم مريت زي كود قليل أنا رأسي حم أنا زي كون كوسي أتو حجة تسديدهم أبي أمول عالم تزرقهم زلوهم من أسيح أجوهم يجبلا أتصبقهم دلهم نتحمى رئيهم نعو رئيهم يخم ورال كود قبر زلوهم يجبلهم أني مش نعدهم كتمر لصص نأكلت صرفوا نأكلت صرفوا خمسي بلو نتعقبوا نأكلت نتصرف كتبلو كان حلف حلفكم أبزان نايدك أبات سل نايزم مس من مس مساكين من سيات انترفيو سل زقبركو نعتا نعتا أول نساون حجي أتبيق ناخن مرمورة إنها تنقر انتاي مرمار خوين كمس حاج أول تبأس مس قلعو أي تتانا خف مس قلعو أي تتانا خف تأكيبا مالو فرخو فريديو اي فريديو كفريند حدك الى نحنا حالنا اجوكم كنوا بلامينا تزحكاس كنحكو زمينا بمعلطه مالتي جينا مزراب ايتخلو واسك مزراب ايتخلو زي ام حماسين ايبولو سراي ايبولو اكو لوكزا كاب كله اتمن سيات الله وبكم سلان اي انترفيو زصوعكم نجي درو شرعرا لكم سصحصح كتصحصح داليكم بتعم تغرموا حزبيكم دقصيكم اني رؤسس على ميديا ناتي سلازلني افتي ميديا زونونا نكر سلازلني باي دكتشكم حضروا انا نعقم اي ونونا مني اجوكم جيت كبرامي زخل كلاني بالليني بركة ابقى اتين دحر تبهيلا تازيرو سلستخت اتيا فلتقكم كوي ابسمركوهم ايكم جيركم كم كواني خم جيركم بعل بعل زن بنزفلحة بعل ساتنا مشي كم كواني خم ديج تبدي بدي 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 بالكم من السمر بربط بقى كي تمسري تنيرو كم مسمار كم مسماراتو بتصبعي جيم أكلخ توت على لوا أكلخ وات على لوا أكلخ وحاف على لوا يكون بوشت وشتي صريحكم حتى ما أنا نحرقتي دع نعيد أخمزي عندكم تفرحون عندكم فرفر عندكم تبرو فرفر سلة تبر مسحات قوم كسؤل كاد كاسين كام استن حات قوم تبعس أنا أبو إيدا أتوخن دلو إيدا أتوخن دلو بزقون من قد جد بزحاتو تنجد تاوي خون وين نمفلات أنا إذا كسبت كير لا قط علومي خون نحر حتي تمني هم تأجر مش كنت تبي له قط علومي كله خمزيو أو تصوه بتشوت إيدا قط علوم حاتتون عند الله سبحانه جيل حاتون الحمد لله تزاري بيامي الله بدحرق ما يتخون إليامي جيل أبالو ما يكون كوني كعواتي أزدل تعويتون نابيهم كخدو نأشتيهم انت خيئلك ممرحي حاب أكن دخط فلاليهم تخييت حماسينهم أكلو قزايهم نساء تربولهم انتايدو بيدو إلكا خمزرب سب أيكون سب أيكون كم تقولول إسخان ده قدانا قالوا لا تمثل نحنا نتقارو سلزحاب كان ناسي تقارو تصبقاتهم تحمى قلوان تصبقاتهم تقارو تقارو لباماتهم كمان كنقراكا نحنا تقولي إنا دولو إتم تقارو نحادة فاميلي زقوز أزلو مزي أمي نحنا تقولنا إزي أمك عدك ماليليق دك أي أتعيو حنس دك خستدو دك خستدو تباهيلو تأخ خيبم دلو خمزانا إساسا فورك مالك إزي أميام أتزبق إنتا يبد
ዲሉና ፖለቲካ ምስ ህዝብ ይተባስ መጀመሪያ ህዝብ ኤርትራ አኔ ህዝብ ኩሉ ግዛይ አይባሶ ህዝብ ሐማሴን አይባሶ ህዝብ ሰራይ አይባሶኒ ህዝብ ተጨቁኑ ተቆጡ ዝቅጥቀጥ ደለ ህዝብ ንስካ ግን አይተቀጥቀጥካ ሚዲያታት ሒስካ ግን ከተደኽርት ወላልካ እዚ ቴክኖሎጂ ሒስካ ከተደኽር ከተዋቀ ትውዕላልካ ያላ ንዑቶ ስኡ ትብሎ ማለካ ነቶም ሰብ እናቆተሉ ድመፁ መንእሰያት ሓደ ብሓደ ንፈጡም ኢና ክንደይ ሰብ ቀትሉ ትጀርና ደሎ ፅቡቅ ጌር ክንፀልካ ክእል እዚ ክትፈልጡ ኣለኩም ካብዚኦም ከዓ ከይኣትውዎም ከይብትንዎም ድማ ክንሕልዎም ኢና እንተ ኣባሎም ግን ኣይኮንኩን እየ ፀገም የብለይኒ ኣነ ኣባል ናይ ማንም ሰብ ኣይከውንን እየ ኮይለኩም እየ ናይ ማንም ሰብ ኣባል ኣይከውንን እየ ኣነ ኣባል ናይ ዝድኻ ህዝቢ ኤርትራ ዝጠፍእ ዘሎ ኣባል ናቱ እየ ከይሰየመኒ ከሎ ባዕለይ ሰየመየአ ነብሰይ ቆልዓ ተወሊዱ ክዓቢ ይደልዩ ኣለኹ ከምዛ ቆልዓ እዚኣ ኮይኑ ኣጀንዳኡ ሒዙ ክዓቢ ኣጀንዳ እኹል ኣጀንዳ ኣለዋ እዚኣ እኹል ኣጀንዳ ሒዛ ናብ ትራም ክትኣቱ ትኽእል እያ ዓለም ሙሉእ ከምዚ እንዳበለት እያ ትዛረብ ዘላ ረአይወቲ ኢድ ከመይ ጌራ ክምትእክቦ ደላ ከምዚ ረአይዎ ካብ ፃብዕታ ጀሚርኩም ካብቲ ከንፈራ ጀሚርኩም ክሳብ ፃብዕታ ረአዩ ተምሃሩ እዚኣ ቨሪ ኢንተሊጀንት ከምትኸውን በዚ ረአይዋ እዩ ቨሪ ኢንተሊጀንት ቆልዓ ክትከውን እያ እዚኣ እንታይ ዳ ምፃዕዶ እያ ከዓ ትዓቢ ዘላ ካብ ፀሊም ድገዝአና ኣነ ፃዕዳ ተገዝአኒ ከማን ይሕሸኒ ንምንታይ ከም ፃዕዳ ሕጊ ዝፈርሕ ኣብ ዓለም ርአ ይፈለጥኒ ከም ፃዕዳ ሕጊ ዝፈርሕ ኣብ ዓለም ርአ ይፈለጥኒ እስኻ ኸ ኣውራጃ ዘለኒ ኣውራጃኻ ዘለካ ዝራኸብ ዘይብልና ክንስና ባህለይ ዘለኒ ባህልካ ዘለካ ሕገይ ዘለኒ ሕጊካ ዘለካ ዝራኸብ ዘይብልና ክንስና ክትኣትዉ ክንርአከ ኢና ካኣትዉ እከል ክንርአ ኢና ኣብ ምፃሕ መጀመርያ ኣብ ፃሕማ ንዓኻ ከዓ ክሳትካ ዝቆርፀካ ውኩሉ እዩ ንምንታይ ገበን ጌርካ ኢካ መፂኢካ ደለካ ምሳይ ተዳልያ ድልካ ደለካ ብዚ ገበን ዝገበርክዎ ነገር የብለይኒ ሎሚ ክዛረበየ ፅባሕ ክዛረበየና ሓቂ እዚ ወድሓንኩም ያኣሚ ሓንሕደሩ